በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምን ወትማኅፀን ከደከ ሰይጣን በቅድመ ዛትም የቅድስት ቤተ ክርስቲያን እንተ ይትስምዔ ማርያም ጽዮን ለዓለም ወለዓለመ ዓለም ናኩተከ ሰባኸከ ንባርከከ ተአምነከ ንስእለከ ናሰበቃከ ንገነከ ቅንዕ ለስምከ ቅዱስ ሰግድ ለከ ዘለከ እሰግድ ኩሉ ብርኮ ለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝት ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋከነ ነበከመ መሐረነ ቅዱስ ወልድከ እንዘ ይብልዕ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት መዓልቲ ድማ ባርከልና ጊዜ ወጋሕታ ቤትካ ክንርከብ ዘፍቀድካልና ንስኻ አምላክና ሕጂ ድማ ጸሎትና መስዋዕትና ዓጣና ሁሉ ተቀበለልና ነፍሳታ ጉርቲካ እመቲከ ወልደ ሚካኤል ወለተ ኪሮስ ጽጌሃና አብርሃ ጽዮን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍታ ሃበልና ብሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእምሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኸ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታሕ ወይስረግ ነው አምላከን ሙዳን ኢየሱስ ክርስቶስ ካኒከ ካና ሰራያት ያደምሳት ያበሳ ወልዱ ለብሩ ከሰያቴ ብርሃን አንቱም አብየ ካናት ዋዊ ዲያቆናት ጥሮን ሳድጎ ጸናት በበስምክሙ ኩን ፍታኑን ጻህነ ይረስየን ድልዋን ለመንግሥተ ሰማያት እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኽልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታት መገበሁ ዛነው ሙኳነ ለወልድኪ በትንሣኤው ወወርኀ ብሬትኪ እግዝእትየ ዘኢይትረከብ ከማሁ መኑ ዘይትየክል ወመኑ ዘይላሁ ማርያም ወለተ አሮን ወሙሴ ዘትትከሰሊ አብያዘ ወትስያ ኃይለታምርኪ ዝንቱ ሰወናከር ወዳሴት ፍቅረዚአነ ማይተመ ቅድስናሽ አርስታካርት ንጅግ ወነከት ከትካይሴ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ዝሩግንዱ ያሰመሳኒ ተከዝና ታምር ይችለላ አሐዱ አይሁድሰ ሰበመንክራት እችክድ ሕያዋኒሆሙ ሲኦል ወረዱ ኃይለ ተአምርኪ ዝንቱ ሰውነርየው ወረደ ጠቢባን መላእክት ሊያረስዎ ምክረ ወለሕፃናት ይከስስ ስውረ ጽብይ ለአኩተኪ ማርያም ወሃቢተ ጸጋ በከንቱ اسمع العالك إني تمرت مدون تعزو ساتنا نعيش وعلم جيرك هو لبك
እስመ ከማሁ ዝምረቱ ወለዘኔ ፈቀርቲ ታሰኒ ይለቱ ጽብእ ማርያም ለይጸብኦኒ በታየለ ወግፌ ካይበል ለይገፎነ ኩሎ ታምረኪ ዳሪ ወለልጅ በቀሎ ይብራም ደምሆኖ እግዚአብሔር ይናሉ ሰበራዲዮ ብጡነ ያራያ አይሎ ማርያም ምስለ ወልድች መዋይ ከመታብረኪ ፍጡነ ርእሰ ዘመስቀል እስመ ፈታሒት አንቲ ማእከለ ክፉ ገፋይ ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካይበ ፍታኪ ሰማይ ዝውእቱ ዕድሜ ዛንክ ወዘታምርኪ ጊዜ ማርያም ድንግል ምልተመረት ከመተከዚያ ሰማይዜኑ ይልማ ከበከበናዚ ናዛዚ ነወረጂ ናዚ ወንስለ ባይል በኮን ሙሴ ነቢያመ ዘቢሁ ወስሎ ታምረ ደብረ ላረ ምድረ ምስሎ እንዘኒ አብያነ ታምርኪ ንግሥተ ኩሉ ወሀበደተ ነዋይልኪ መስቀሉ ሰራዊተ ደዌ ወሞት ቀሪበ ይብሉ ፈሪሆትኪ ማርያም ቀዳሜ ኩሉ ተአኮ ወአፍቅሮትኪ ካይበ መሰረት በባትከ ተመረኪ ሲየብብ ቃለ መዝሙር መሰንቆ ዘታምርኪ ዝትየ ለዘአብአናፍቆ አቶ መዊተ ወሲወላ ጻቆ ምንተ ረከቡ ካህናተ ሀሊባሃ ወሃላ መንከራተ አምላክ ዘርእዮም ሰሽነን ሰገልገላ ካህናተ ቤት ኪሴ ማርያም ወገሊላ እንዘ ይታመኑ ለታምርኪ ኃይላ ያፈልሱ ደብረ ወይመኑ ሰላ ከዛም ሶበልበት ወዶ በእያይምሮቱ አብዝሃ ብፁዕ ሰለፈ ክርስቲያን ነው በገነዘለች ዘትየ ነዘይናነስዶ ተስፋሁ ይረክብ ወይፈጽም እቅዶ እቀብኒ በተአምርኪ ዋድነኒ እምማትየ ከመ አዳኖ ወልድኪ ሊዮናስ ወልደ አማትየ ጴንጠቆስጤ ማይነ ድካም ያጸንዕ መዋትየ ህብስተ ስብሐት ጽድቂ ወፍቅርኪ ስትየ እስኒ ማርያም ነጸማል ጂያሳብ ህብስተ አእምሮ ሰናይ ወወይነ ጥበብ በኒ ፈርፈራ ዲያድየም ተዘከር መራየችልጹ ከማንሰኪ ዮማየጽሞከ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃዊ ጊዮርጊስ የዋን በለመሰቷን ገመዝትገሩት ማርያም ምራል ባንተን በቀል ወርቂ ኦ ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላይ በምድር ታይታ ለከ ጊዮርጊስ
በስመ ምልከት የወብስታ ወተሰብስብ ታበኒ ከመ ስምዕ ከመንታ ፍጡነ ረድኤት እምሩፀከ ነፋስ ወአውሎ ለዘይሴዋ ጊዮርጊስ ቀረብ ለምህረት ወለተሳይነ ተወከወረ ጸሎትነ ወቃለ ጽራእነ ኩሎ ስንባ አምላክ ርኅሩህ አብየካሃሎ ሰላመ ገብርየ አፍጣኒ ተረድየት ማርያም ጊዜ ምንዳብየ ዋጸማ ለዓይንም ቀራንባ ወተወረደ ያዕቆብ በቤተ ላባ በኩሉ ህሊና ወበኩሉ አልባባ ታፈቅረኪ ነፍስ ትትባረክ ምስማ በሰላመ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጽባሕ ሰላም ሞረታንቲ ለማንስ ወቡሩክ ፍሬ ከርስኪ ተፈሥሒ ፍሥሕት ምልዕተ ጸጋ እግዚአብሔር ምስሌኪ ወካዕበ ናስበቆ ለአምላከ ምሕረት ዘረዳይኮ ለአብርሃም አሜኮት ለነገሥት ዛድሃንኮ ለይስሐቅ እምነ መጥባይ ዘመራይኮ ለያዕቆብ በውስተ መንገድ ወአሰራይኮ በሪያ ሌሊት በኀበ ቆመን ለሐወልት ዛይበይኮ ለዮሴፍ በብሔረ ባይድ እግዚአብሔር አምላክነ አብ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን የዕለት ምግብና ለማህበና ንሕና ንዝበደሉና በደሎም ከም ተሓደግናሎም በደልና ኃፃና እንደገልና ካብ ክፉ አድኅነና እምበር ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕሊናኸ ድንግል ኢኺ ብሥጋኸ እውን ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክልኹም ንስኺ ካብ አንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍ ኮለነ በውስተ ታቦት ወለዳንኤል እምአፈ አናብስት ወለሰስናም ደበና ዘላኮ ለምሴምሳቢ ረድኤት ዘመራይኮም ለሕዝብከ መዓልተ በደመና ወኩሎ ሌሊተ ብርሃነ እሳት ወተናገርክ በደመ ነቢያት ወአሰርአይከ ጸጋከ ለአለ ሐዋርያት እንዘ ጉባኤነ እምትውሳድ ቤት ወረደ ላለ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውር ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማይ በረነ በኩሉ ሰዓት በአሐዱ ወልድከ ዘወትለከ እምሰምሰ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም ወካዕበ ናሰወ ቃለ ንግሥተ ኩልነ ማርያም እምነወ እሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ነሐስነ ሰወቆን ወድስ ቤት አምሪ ሀብዛ
ለእመ ጸባዖት ንጉሥ ለትነብሩ ተንስኡ ወለታረሙ ማውሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ለቅድስት ድንግል መርዓተ አብ ወእመ በግ ብሩክታ አንቲ ማርያም ቡርክታ አንቲ ማርያም ዘናጋንቲ ማርያም ወቡሩክ ፈሪያከ መድኃኔ ኩሉ ዓለም ነው ንስግድ ወንግነይ ላቲ ነው ንትወሳ ወንሳሰይ ባቲ እስመ አምላኪቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት ንጉሥጎቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባን ወበቀላያት ለዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለኢይኑ አምላክነ ወለድኔስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
ማርያም ማረነ ክርስቶስ አሊልን ማርያም ወልድኪ ዛይሎ ይብል ማርያም ዘለሳቱ ተግባረ እደዊሁ ለወልድኪ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘገበርነ በእንተ ማርያም ማሪ ስረይ እግዚኦ አውርድ ምሕረትከ በላዕሌነ እግዚኦ ተከመኔነ እግዚኦ ከቦሙ ለኩሎሙ ሕዝበ ክርስቲያን እግዚኦ ይርህብ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ እግዚኦ ይርህብ እግዚኦ ከቦሙ ለበሳቲነ መቃርዮስ ወስምና ከባ ሪትነ ኤርትራ እግዚኦ ከባላትያ እግዚኦ ከባ ተመካንነ ደብረ ሰላም መድኃኒዓነ ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ጎይታናን ኣምላኽናን መድሓናን ኢየሱስ ክርስቶስ መሓሪ ኢኻ እሞ መሓረና ከምቶም ይቕረ ዝበልካሎም ድማ ቅረበለልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ኣብዛ ኽራይ ዓለም ኮይንና ኣምላኽና ናብ ሰማይ ክንጥምት ኣብ ምድሪ ኮይንና ናብ ሰማይ ክንደሊ ብመንፈስ ክንዓቢ ኣምላኽና እስኻ ሓግዘና ኩሉ ንፅልዮ ጸሎት ድማ ኣምላኽና ሰሚዕኻ ተቐቢልካ ድማ ኩሉ ኩነታትና ዝልውጥ ግበረልና መልአካ ቅዱስ ሚካኤል ሊእካ ድማ ተራዳእና ነብሳታ ኣግብርቲከ ወአእማቲከ ወልደ ሚካኤል ወለተ ኪሮስ ጽጌሃና ኣብርሃ ጽዮን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅንናዕ ሃባኻ ይመስኻ ጸናንዓልና ዝወፈሩ ድሓን የትወልና ገሾም ዘለዉ ናብ ርሑቕ ናብ ቀረባ ብድሓን ምለሰልና ዝወለድና እዮም ኩሎም ባሪካ ቀዲስካ ናትካ ገርካ ዕብየልና ብሰማያት ትነብር ኣቦና ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ካብ ክፋል ሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኣውዝት ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተስሃልከ እግዚኦ ምድረከ ሃሌ
ተከምነን ሃሌ ሃሌሉያ ለእግዚኦ ዛይነከ
ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ
ለእግዚእነ አምላክ ነው እንዳነ ኢየሱስ ክርስቶስ ወትረ ያህሉ ማእከል ነው ማእከል ለኩልኩም ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ሽዳን ዘነግ መስዋይ ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ስብሐት
ወት كان زيت الأملاخ نخلنتن بخلنتنا أنا نملخك كألنا أو خلو طباب حياة زخون كاغويتانا ينقوم مسجانا نوفي الكألنا بعل بزح مرتنا ينبس فتاري زخون كا أملاخ قد من مفتار عالم كاب أبزت ولد كان مسكنك كألنا أب قدسان وزعرفنا بحطو قال إخان السخاب زي قارز مسجانا بحلق سرايت ملأخت النتمسجان إخا بإزاي تفتر كحبا زفتر كانوا زون قدوسن زي تمرمر إخا زي تف برهان ون أتسفخنا نعاخا مسجانان كبرن قدسنا نقرب لنا أوجيتا نحنا باروت كانوا صوه مسجانا نوفى لنا نبل نفس الفترة مسجبت وبرد عمن وتكرز ما بزبت من القدسان المسرت على من زغنكا صلت نصحان تقبل أول دوادنا غانا مسكنا لنا قدام بخرنا أمكان زمن سواكا نعنا نقول زغونات كاس أجازها كان ننسخاها ونور زبلو نصحاب بوسات يمكن كونين زي بلا شواب سلو نتام بفصم لبزام نخاطب نملاك تغمسكنو زفتهم عالم كي تفترة زنبرة زي تفعل ونبرانيخا نتعبانا زنبرة مسجد المطارق كفقار بخبر خلنا كم عموس الماتم برهنا وسخنا كم موتارين كاي وتاب كنا كبارنا تحراب سخنا مسكال كان بتعب سما ذل أبوها عرب كنا بوانجيل مرح كنا بنبيات والنازس كنا وأملاخ بعلى خاي خزغرب كنا سلزق قويتان إحنا بارتك نعخانا أملاخنا قنودسن بزي مقرات كل ساعة كان مسكن برهنا بنا حزب ونعخاي ودسلو ኢየሱስ ወደ እግዚአብሔር ኢየሱስ ወደ እግዚአብሔር ምስናይ ዘላለም መዝግስ ፋዚና ምስጋናዚ ዛሳ ጊዜ ሀባፍታ ነግርባለና ሁሉ ተረድማ በምርዓድን በመንፈስ ፍርሃትን የመስግነን ታጥቆ ሁሉ ነፍሲ ትፈርሆ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ መናፍስት ዘንትጎ ወሓይስቲ ማዕበላት ጠባና ዘህዳታ ካብቱታት ወደ ንቦት ዝኾንካና ንስኻኢኻ ናብቲ ናይ ዘለዓለም ተስፋ ምድሓን ዘለዎ ፀግዕውን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነው ተድሕን ነቶም ኣብ ምድረ በዳ ዘለውኻ ብፀጋኻ እትሕዊ ነቶም ኣብ ፅኑዕ ማእሰርቲ ዘለውኻ ምስኣቶም እትነብር ካብ ማእሰርቲ ሞት ዝፈታሕካና ንመሳኪንን ንዝበኽዩን ዝናዝዞም ነቶም ዝፃምዉ ድማ بمسكولو زبجو ومنوتهم أبو زتوكلنا كل معاد كابانا زملسن زرحقن وقويتا نبياتن هوارياتن بحبون زمسقنو خان عخان ودسك كان نمسقنك كان اللونا أم محدره وات من تخن عرف بآخا أمينا فقاد كاننا قبرنا بتزازات كاخا من المالالس قبرنا وقويتا نخلون نعيشون نعبيتن من محدر نهزبون نقواسان نمقواسون بمحرد كحلو وقويتانا نملاخنا بروح من قسنات كايمو كابكر معلم
مسكانا نعبن ودن منفس قدسني قبالو من كل ساعن نولود ولدون زيالك لا عالم عالم እግዚአብሔር ያሃሎ ምስለ ኩልክሙ ንሰብሖ ለአምላክነ አጽንኦ ህሊና ልብክሙ አቡነ ዘበሰማያት ዘበሰማያት አቡነ ዘበሰማያት ኢታብአነ እግዚኦ እግዚአብሔር አብ ወአብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብቲ እንትጀምር ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመሮ ዘይሓልፍ ሓጎስ ዝህብ ካብ ማዕከብ ጸልማት ዘውፃእኸና ዘይርከብ ብርሃን ከዓ ፀጋኻና ነቶም ባኻ እናእመን ካብ ማእሰርቲ ፈቲሕካ ብእምነት ከለልካልና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅንፍናኻ ዝምርምር ከይለመናዮ ዘልየልና ፈሪጡ ቃሪበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ግሰራዊ ሰማያት እዩ ናይ ተመሓጅሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣለና ህዝቢ ከዓ ንዓኻ የመስግን ኣሎም ኢየሱስ ክርስቶስ ለመናና ስማዕና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ንዝተታዓዙ መሕወይ ንጸማማት ፈውሲ ኾንካዮም ንሞት ዘለኾ ንጸልማት ካሳዮ ብርሃን ዝፈጠረ ዘይዓርብ ፀሓይ ዘይተፍህ መብራህቲ ኢኻ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ ኢኻ ብምድብ ፍታው ንኹሉ ስልማት ዓለም ዝፈጠርካ ኢኻ ሰብ ንምድሓን ተወሊድካ ንኹሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘለዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ ዝህላዌ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መሰንክር እዩ ኦ ጐይታ ምንቲ እዚ ንሕና ባሮትካ ንውድሰካ ኣሎና
እግዚኦ نقربالنا زي لوقنا تكاملة تابكنا بوغا ما صرت موتكن صغر قبركنا كاب سمرعتو خونة تنباغاز أمنو كنا لنا زابكن سراخان كل حال سلام منفسكن رق سابكنا زي فتاكن فتح لما أمسا أبغا فقر قبركنا أما غلناهم كاد معركنا وقويتا نتمزل من خاسم أيام وقويتا أزم إن لمنا كونين كسس أبقى زي أخسس أبلغ للصلاة دعوتها بنا كم تلات صلاكم حلو زي قارب صلوتها بنا وزلامك سمع نمبلات عطانا زغتامات كاتغبر بحاتيان غصبرت كانسه ناي عشو ألبم نتفقات ملاس أبيت ما سرتون ذلو أدحن وقويتنا أملاخنا بروح منقسنات كايمان كلنا تساقعونا اسم لك اكزيو أملاكنا منقس بروك سقاه لإግዚአብሔር يهالو ምስሌክሙ አእኩትዎ ለአምላክነ مدحن نفسنا نزون كان زي تلونا خنا بمسرد طبباتن عقاب البابنا عين لبنا زبره كان ظلمات حلنا ناونا نسيه كاب ونبنات كامرو زخلل كان نسخايخا نتن تفاز توفين ايتن تسب مسكل ودخا دحن كاي بزي دفها حدث كايو بتزاز كادم ما سهتتاتف نتزتف دلخايو بموت ودخا توجخايو اوغويتا من تزن احنا باروت كان مسكنك كالونا كالنا لكان ملاكتي بزي كورمز غانا ماليت كل ساعة مسكن خايخا كويتا ساقاسي باقوتيتن ماليتن كل ساعة مسكن خانا كورمز غانا أيو قدم ساقات نبرة ناتكا غالن ناتكا مخرن ناتكا طببن ناتكا مصحان زلاكايخا علم كيدا فترة مساقالو زغونا أو اتبار سمن مرحام سقات تقلصة كالكبارو تاتيات حرازة وصانا ودخان فوركان كويتانا إيس كورساسيو سلازة أقويتان نحنا ورد كان ودسك كالونا ويدسك وابي ود قويتانا مع مغلبنا نساسا كذي وداسينا وربل كالونا نفس تعذرين جنو من فشل زي بلنتهم زتصدق زقبل لهم زردهم انتهم ابرقرق حديات وحيتهم زساقي مدحني نطم يا زحلي نقف عزبك لهم عرك ممنا نزارغان زمسكر لهم ننصحان محدر يوم بزرك نصوع وسمعين ببلت كدان زخت ما زعلي نتا مراف مسقانا امنتهم قبائن منفسنا عبدن زقانا حيلن كتكون زتخلا بيت كريستيان كنو مراح زهب أقويتا خي عرفنا كل ساعة عاخنا ودسنا أبو أمثال من قصخا بلباتنا نفلت علونا بأخام بفغور ودخان قويتانا يسوس كروسوس بون مسقانا زنعات زلكا لا عالم آمين زبلنا يوم الآخر እግዚአብሔር آمين بلو وبجدان قالوا بسلوس أكالوا بأنت مريم أمو بأنت قدوسان ملائكتو نبياتو حوارياتو قبل እግዚአብሔር أملاخ لمننا قصي برحلنا
ኣብ ሰማይ ዘሎ ምሕረት የውርደልና ምድሪ ዘሎ መዓት ይቐንጥጠልና ሕዙናትና ዘለና እሱራት ይፍታሐልና ምሩኻት ይምለሰልና ውግእን ወረ ውግእን ካብ መላእ ዓለም የርሕቐልና እግዚአብሔር ኣምላኽና ኩሉ ዝከኣሎ ዘይሳኖ ውሉድ ብምስኣን ዝጓሃይ ስድራ ቤት ስም ኣምላኽ ዝቕድሱ ንምርኣዮም ልቢ ዘሐጉሱ ውሉድ ይሃበልና ተወሊዶም ዘለዉ ህፃውንቲ ብጸጋ መንፈስ ቅዱስ ይዕቢ ወለዲ ይዓቅበልና ነፍሲ ኣግብርተ እግዚአብሔር ዋይማተ እግዚአብሔር ወልደ ሚካኤል ወለተ ኪሮስ ጽጋሃና አብርሃ ጽዮን አብርሑ ጎነት አብሑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ ዓርፈልና ብቑዓት ትግበረና ብምስጋና ከምዘይልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ فالك أنت السماء كم دماغ نعلت مجبنا لهم حبنا نحن نزود دولنا بدلهم كم زادقنا لهم بدلنا وسمن دقلنا كفارنا نبر فتنا يتونا من قصن حيلن كبرن زل عالمنا كايمامين أوبزتي مريم بن القدوس كبرين ملا سلام تا سلام لك له لنا خدن قليخي يسقاخ وندن قليخي عدي جابر تواب فيتا سلام لك له نسخي كابان السبرختي خي فركسون برخيو قوم لتسرقا جابير مساخيو أوفستي دس بلكي حتياتنا سريلنا نفتو الدخي يسوس كريستوس منتانا محرت لمن لنا آمين
አምላክነ ላዕሌ እግዚኦ እግዚኦ ኩነኔ ደሃቦ ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ በጽድቅ በጽድቅ ነዳያነ ሕዝበከ ነዳያነ ሕዝበከ ወአድኅኖሙ ለደቂቀ ምችናኒከ ስብሐት ለአብ ወወልድ ወመንፈስ ቅዱስ ለደቂቀ ምስኪናኒከ ለእግዚአብሔር ግነዩ ለእግዚአብሔር እስመ
مدحنينا يسوع كريستوس لمن لنا نحطي سلازة حلونا نمسكن لنا كاب سلماتنا برهان كاب تفاعتنا بيوت كاب دنقرنا نفلس انفلتات بسحنا يو ملو معالت دما بكل سلام نتعنا كحلونا نزغا بحيل ملاك تحسرن نلمنا لنا نزو كل قبر ورخ السلطان زلو اكزابير املاخنا يو ويسر هزبو بحيل ملائكته زلا كل قبر بركات سلطان بتو እግዚአብሔር አምላክ
ሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ ኣሜን። ኦዝቴማን ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ኦ ንኹሉ እትሕዝ ጐይታ ንውሓት ለይቲ ዝሓልኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ እትሕዝ ጐይታ ርሩሕ መራህ መልኣክካ ስለደልና ከም ዕብየት ፍቕርኻ ይቕርበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፁም ፍሉይ ናይ ትግበር ምእንቲ እቲ ኣብሌልና ሰሚ ዓብ ስምካልካ ይቕረበለና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓ ንዘለኣለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን። ይደሉ እግዚኦ ስብሐት ለከ ይደሉ እግዚኦ ስብሐት በጽዮን በጽዮን ለከ ይደሉ እግዚኦ ስብሐት አርውዮ ለትለሚሃ ወአስምሮ ለማይረራ ወበነት ጠብጣብ ለአብ ወወልድ ወመንፈስ ቅዱስ
ለሚሃ ወአስመሮ ለማይበራ ወበነጠብጣቢከ ትበቁር ተፈሲሃ ስንካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንከዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያይክቶ ዓለም እግዚአብሔር አምላክነ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ሎሚ ሃበና ንሕና ንዝበደሉና ሎም ከም ዝሓደግናሎም በደልናን ኣበሳናን ድገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልሙን ውፃም እዮም ዝመፁ ሰብኡትን ኣንስትን ባሮትካ ጸሎቶም ትቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖኦም ትቐበል ጸሎቶም ኮንጥዖም መዓዛብ ቅድሚኻ ይብፃሕ እወ ጎይትና ኣምላኽና እንትርንበራይ ትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም ንጉስ ውእቱ ክርስቶስ ንጉስ ውእቱ ክርስቶስ መሃሪ ውእቱ ይሁብ ዘራ ለዘራኢ ንጉስ ውእቱ ክርስቶስ ያሰምር እክለ ለሲሳይ ያነስኦ ምድር ለነዳይ ንጉስ ውእቱ ክርስቶስ ዘየሃይድዎ ስልጣኖ ዘይእዝዝ ትፍስሕተ ለጻድቃኒሁ ንጉስ ውእቱ ክርስቶስ ወሰርዓ ሰንበተ ለሰብእ ዕረፍተ ገባሬ
ያርሁት ክረምተ በበዓመት ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘራ ለዘራኢ ንጉሥ ውእቱ ክርስቶስ ያሰምርክለ ለሲሳይ ያነስኦ እምድር ለነዳይ ንጉሥ ውእቱ ክርስቶስ ዘኢያይድዎ ስልጣኖ ዘይእዝ ትፍስሕት ለጻድቃኒሁ ንጉሥ ውእቱ ክርስቶስ ወሰራ ሰንበተ ለሰብዕረተ ገባሬ ወት ያርሁ ክረምተ በበዓመት ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ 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 ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ሃሌ ክርስቶስ
ውእቱ ክርስቶስ
ወአሰራ ወሰርዓ
ለዘ
Da
Christos
ክርስቶስ
ነስኦ እምድሪ ለነዳይ ነጎስ ውእቱ ክርስቶስ ዘኢየሃይድዎ ስልጣኖ ዘኢየሃይድዎ ስልጣኖ ዘኢየዝ ትፍስሕተ ለጻድቃኒሁ ዘኢየዝ ትፍስሕተ ለጻድቃኒሁ ንጉሥ ውእቱ ክርስቶስ ወሰራ ሰንበተ ለሰብእ ዕረፍተ ወሰራ ሰንበተ ለሰብእ ዕረፍተ ገባሬ ሕይወት ያርኅ ክረምተ በበዓመት ገባሬ ሕይወት ያርኅ ክረምተ በበዓመት ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ሃሌሉያ
በትእዛዙ ይቀውም ዕለት ወበቃሉ ያርዱ
ደመናት ያውርዱ ዝናማት ያርሁ ክረምተ በበዓመት ሰርዐ ሰንበተ ለዕረፍት በትእዛዙ ይቀውም ወበቃሉ ያዕርጉ ደመናት ያውርዱ ዝናማተ ያርሁ ክረምተ በበዓመት ሰርዐ ሰንበተ ለዕረፍት ሃሌሉያ ሃሌሉያ በትእዛዙ ይቀውም ዕለት በትእዛዙ ይቀውም ዕለት ሃሌሉያ በትእዛዙ ይቀውም ዕለት ወበቃሉ ያዕርጉ ደመናት ያውርዱ ዝናማተ ያርሁ ክረምተ በበዓመት ሰርዐ ሰንበተ ለዕረፍት ናኩተከ አብልዑላን ዘአንተ ታርሁ ክረምተ በበዓመት ናኩተከ አብልዑላን ታበቁል ሳይረ ውስተ አድባር ወታሰምር እክለ ለሲሳይ ናኩተከ አብልዑላን ውእቱ እግዚአ ለሰንበት ወአቡሃ ለምህረት ናኩተከ አብልዑላን ዘትሆቦሙ ሲሳዮሙ ለርሁባን ለሩቃን ወለቁርባን ናኩተከ አብልዑላን ዘአንተ ታርሁ ክረምተ በበዓመት ናኩተከ አብልዑላን ታበቁል ሳይረ ውስተ አድባር ምርክለ ለሲሳይ ናኩተከ አብልዑላን ውእቱ እግዚአ ለሰንበት ወአቡሃ ለምህረት ናኩተከ ዘትሆቦሙ ሲሳዮሙ ለርሁባን ሩቃን ወለቁርባን ሃሌሉያ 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 ናኩተከ አብልዑላን ናኩተከ አብልዑላን ሃሌሉያ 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 ናኩተከ አብልዑላን ዘአንተ
ታበቁል ሳይረ ወሰዓት ተሰምር ለነ ለሲሳይ ናኩተከ በልዑላን ውእቱ እግዚአ ለሰንበት ወአቡሃ ለምሕረት ናኩተከ በልዑላን ዘትሆሙ ሲሳዮሙ ለርሑቃን ለርሑቃን ወለቁርባን ሙሴ ሃሌሉያ በትእዛዙ ይቀውም ዕለት ወበቃሉ የዐርጉ ደመናት ያውርዱ ዝናማተ ያርዎ ክረምተ በበዓመት ሰርዓ ሰንበተ ለዕረፍት ሃሌሉያ ሃሌሉያ ኩተከ አበልዑላን ዘአንተ ታርዑ ከረንተ በበዓመት ነአኩተከ አበልዑላን ዛበቁል ሳይረ ውስተ አድባር ወታሰምር እክለ ለሲሳይ ነአኩተከ አበልዑላን ውእቱ እግዚአ ለሰንበት ወአቡሃ ለምሕረት ነአኩተከ አበልዑላን
هرنا بالنبا مزمور ملاك تغم تقبلك أملاخنا تقبل لنا سخات ريو سخات تقبلو سخات تخبر اللوق قبلنا أملاخنا نعنا رما قز كامر أي قبلنا ودي سبب مودعتو انت تسبق أي مودعتا كلنا دما تسبق لنا إذا كل بعالمنا نريد ظلنا حمقنا قرد ما بتصبوك أيرلنا معاتنا محرات قطعانا بتعقسي لوت لنا كويناتن وقئن ورا وقئن هو بلا نفاسن معلق ماين أملاخنا نرد عنه هو السبات زطفئ زلو أملاخنا نسخا يقرب حالي إخام يقرب لنا بعين محرت كات أمتلنا نتوم بيتهم فريسوهم أبچنك مكرا زلو صلال كنام بيت كنام نتوم زعرفو دم أملاخنا منقس خاورسهم نتوم تصيبوهم زلو دم مسرف طرلهم نفساتا أكبرتكو أيماتك ولد ميكائيل ولد تشيروس صيغيهانا أبرهاتيا نفس كلهم سماتات إرترا ناي نفس عرفتها بلنا حزنا عندما صانن علنا بسمايات تنبر ربنا سمكاي قدس منقست قاتمتا فاتك امتا بسمايكم دمام دريخون نعلت مقبنا لما هبنا احنا نزبدلنا بدلمكم تحدقنا لهم بدلنا امسانا ندقلنا كاب كفاد احنا ننبر فتنا يتتونا منقستن حايلن كبرن زل علمنات كايما امين وزتي مريم بناي قدس جبريل ملا سلام تا سلام لك الله بحلنا خدن قليخي بسقاخون دنقليخي عدى جابير تبعات قويتا سراوي سلام لك الله نسخي كاب أنس برختي خي فركر سخون برخي وملتها تسقى جابير مساخي وفسيت الدس بلكي حتيات ناصر يلنا نفت ودخي يسوس كريستوس منتانا محرات لمن لنا أمين هاليلويا تسهلني اجزيو تسهلني اسمك يا كتوكلت نفسي هاليلويا تسهلني اجزيو تسهلني اسمك يا كتوكلت هاليلويا تسهلني اجزيو تسهلني اسمك يا كتوكلت نفسي سبحات ووداسي الأملاك نبي موسى سبحات ووداسي الأملاك نبي سبحات ووداسي الأملاك نبي موسى نفسات أكبرتك وعيماتك كلهم كرسوس اجزيو عيرب نفسات أكبرتك وعيماتك كلهم كرسوس نفسات أكبرتك وعيماتك ولد ميكائيل ولد تشيروس صيغيهانا أبرهاتيون نفس كلهم سماتات إرترانا نفس عرفتها بلنا أملاخنا بحزن دلو دما اسخاص أنا نعلنا بسمات نبر أبونا سمكاي قدس منقصات تنسى فغاركا خمتا بسمايكم لما مدري ولد مقبنا لما هابنا نحنا نزبدلنا بدلهم كان صحدقنا لهم بدلنا نفسنا ندقلنا كابكفاتنا نمبر فتنا يتتونا منقصن حيلن كبرن زلالمنا كايما أمين وقتي مريم بناي قدوس جبريل ملاك سلامتا سلام لك بحلنا خدنقليخي بسقاخون دنقليخي عدي جابير صباوت بيتا سراوي سلام لك سخي خابن استبرغتيخي فرخر صوم برويو وملتسقا جابير مساقيو وفزيت دس بلكي حداتنا سريلنا نفكر ودخي يسوس كريستوس منتانا محرات لمن لنا آمين هاليلويا وسر إلهي لنفسي اسمع بس كل
ስረይላቲ ለነፍስ የስማ በስኩልክል ወስረይላቲ ለነፍስ የስማ በስኩልክል ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አይረፍ ነፍሳተ አግብርቲከ ወአይማቲከ እግዚኦ አይርም ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን አግብርቲከ ወአይማቲከ ወልደ ሚካኤል ወለተ ኪሮስ ጽጋሃና አብርሃ ጽዮን አብርሑ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ አዕርፈልና ንበል ኣብ ሰማያት ትነብር አቦና ስምህ ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ንገደልና ካብ ክፉ አድነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ሕሊና ድንግል ኢኺ ብስጋኹ ድንግል ኢኺ አደ እግዚአብሔር ጸባኦት ወልዳ ሰራዊት ሰላም ለክሎ ንስሪ ካብ አንስት ብርክት ኢኺ ፍረባሶም ብሩኽ እዩ ኦ ተጸጋ እግዚአብሔር ምሳኺ እዩ ኦ ንስቲ ደስ ይበልኪ ኃጢአትና ሓለልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። የነገጸከ ዋስምዓኒ ቃለከ ነፍስ ያሰሰትከ ነፍስ ያሰሰ
ዋስመ አኒ ቃለከ ነፍስ ያሰሰወከ ለአምላከ ነቢያት ወሙሴ ስብሐት ወውዳሴ ለአምላከ ነቢያት ወሙሴ እግዚኦ ይሬብ ነፍሳት አግብርቲከ ወአይማቲከ ክርስቶሳውያን ነፍሰ አግብርቲከ ወአይማቲከ ወልደ ሚካኤል ወለተ ኪሮስ ጽጋሃና አብርሃ ጽዮን ነፍስ ኩሎም ሰማዕታተ ኤርትራ አብርሑ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ ዓርፈልና ንመላእ ስድራ ቤቶም መንፈስ ምፅንና ዓሊእካ ፃናናዓልና ብቑዓት ግበረና ብምስጋና ከምዘ ኢልና ክንጽልብ ሰማያት ትነብር ኣቦና ፈቃድካ ኣብ ሰማያት ከምኡ ድማ ምድሪ ይኹን ንሕና ንበደሉና በደሎም ከም ዝሓደግናሎም በደልና ነብሰና ንሕደገልና ኣብ ኩሉ ክፋልና ነበር ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ኢሞ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስርቲ ኢኺ ፍሬወርሶም ብሩኽ እዩ ልደተ ጸጋ እግዚአብሔር ምሳኺ እዩ ብስይ ደስ ይበልኪ ኃጢአትና አሰርየልና ነፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካይበን አሰበኩ ዘኩላ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተእለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካስዑር ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባቲ ሰራ ዕለተ በዘእየት የሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘእረፍት ስልጣን በቱ እግዚአብሔር አምላክን በእንተ ለኖሙ
ለነፍሳት አግበርቲከ ዋይማት መሃራ እግዚኦ አግበርቲከ ዋይማት መሃራ ወተስሃ ለነፍሳት አግበርቲከ ዋይማቲከ ኩሉ እትሕዝ እግዚአብሔር አምላኽና ምእንቲ ዝሞቱ አቦታትና ናዴታትና ንልምነካ ንማልደካን አሎና ናብ ዝለምለመ ቦታን ናብ ዘለዓለም ህይወትን ንነብሶም ዕረፍቲ ክትህበታ ንትንስኤ ዝመደብካያ ዕለት ከዓኒ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ አሎና እንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ እግዚኦ ለነፍሳት አግበርቲከ ዋይማት መሃራ እግዚኦ አግበርቲከ ዋይማቲከ መሃራ ወተስሃ ለነፍሳት አግበርቲከ ዋይማቲከ መገድ ነፍሶም ሓራ ጌርካ ብዘይ ምኽልካልን ብዘይ ክፍኣትን ሃቦም ስጎምካ በቲ ዝድለ ጊዜ ኣኽቢርካ ኣተንስእ ናይ ሰማያት መንግስቲ ድኻ ድማ ኣውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ እግዚኦ ለነፍሳት አግበርቲከ ዋይማቲከ መሃራ እግዚኦ አግበርቲከ ዋይማቲከ ወተስሃ ለነፍሳት አግበርቲከ ወንዘ ተአሲ እሴተ ሰናየ ዛይን ይርየ ወእዝኒ ሰማ ወሰልበ ሰብ ዘይተሃለየ ወይ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናየ ወመናዝዘ ለሰቦሙ ፈኑ መናየ ወመናዝዘ ለሰቦሙ ፈኑ
ባይታ አምላክ በሰመስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይርሐቅ እማእከሌ ወእማእከሌኩማ ሀብ እግዚኦ መሐረነ ክርስቶስ ወይ ቤላ ለቅድስት ድንግል ተፈስሒ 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 ኦ ምልዕተ ጸጋ ሳሊ ወጸሊ ኢየሱስ ክርስቶስ ተንስ ለጸሎት ለኩልክሙ
እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱሙ ዘትርእዩ ወይርእዩ ወፈተው ይስምዑ አንቱሙ ዘትሰምዑ ወይሰምዑ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ እገኒ ለከ እግዚኦ በኩሉ ልብየ ወእነግር ኩሉ ስብሃቲከ እትፌሳህ ወእትሐሰይ ብከ በሙሉእ ልበይን እግዚአብሔር ከመስግኖ ኩሉ ተአምራትካ ክነግር በአኻ ክሕጐስን ክፍሳህን ኦ ልዑል ንስምካ ክዝምር እገኒ ለከ እግዚኦ በኩሉ ልብየ ወእነግር ኩሉ ስብሃቲከ እትፌሳህ ወእትሐሰይ ብከ እገኒ ለከ እግዚኦ በኩሉ ልብየ ወእነግር ኩሉ ስብሃቲከ እትፌሳህ ወእትሐሰይ ብከ
አጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ አምላኽና ይቅረበለልና ከም ምሕረትካ እምበር ከም በደልና ይትኺደና ከምቲ ንሰምዖ ትንበበልና ቃልካ ክንነብር ድማ አምላኽና ንስኻ ሓግዘና ኣብ ክንዲ ሓደ 30 60 ፍረ ኣብ ቅድሜኻ ንፈርየሉ ግበረልና ወዲ ሰብ መወዳእቱ እንተፀበቐ ኢማ ኣምላኽና መወዳእታና ፀብቐልና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና መዓት መምሕረት ጣዕና ትዕግስት ስለውጠልና ነብሳታ ኣግብርቲከ ወኣይማቲከ ወልደ ሚካኤል ወለተ ሲሮስ ጽጌ ሃና ኣብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ድማ ኣምላኽና ምፅናዕ ሃባካ ይመስኻ ፀናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ብሰማያት ትነብር ኣቦና ስምከ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደለና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናት ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ወይተ ሰላም ለኪ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩህ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰሪየልና ናፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግስት መንግስቶ ወጽድቆ ዘአውፈኒ አውፈይኩከ እሁየ ዲያቆን መንግሥተ ሰማያት ቀሪባላ ምእመንን ተነስሑ ንኽብሪ መንግስቱ ንዘለዓለም ምስጋና ይኹን እዚ ቃል ጎይታናን መድሓኒናን ኢየሱስ ክርስቶስ እዩ ወንጌል ዮሐንስ ምዕራፍ 9 ካብ ቁጥሪ 16 ክሳብ 23 ሽዑ ካብቶም ፈሪሳውያን ገሊኦም እዚ ሰብኣይ እዚ ገሊኦም እዚ ሰብኣይ እዚ ሰንበት ካብ ዘይኽብርሲ ካብ ኣምላኽ ኣይኮነን በሉ ካልኦት ድማ ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ ኣብ መንጎኦም ከዓ ምፍልል ኣይኮነ ሽዑ መሊሶም ነቲ ዕውር ንስኻ ኣዒንትኻ ከፊትልካ እዩ እሞ
ብዛዕቡ እንታይ ትብል በልዎ ንስ ድማ ነቢ እዩ በለ እቶም አይሁድ ግና ንወለዲ እቲ አዒንቱ ዝተኸፍታሉ ክሳብ ዝጽውዑ ዕውር ነይሩሲ ከም ዝረአየ ኣይኣመንዎን ነበሩ ስለዚ እቲ ብዕውሩ ተወሊዱ እትብልዎ ወድኹም እዚ ድዩ ሕጂ ደኣ ኸመይ ኢሉ ይርኢ ኣሎ ኢሎም ሓተትዎም እቶም ወለዱ ድማ እዚ ወድና ከም ዝኾነን ብዕውሩውን ከም ዝተወልደን ንፈልጥ ሕጂ ግና ኸመይ ኢሉ ይርኢ ከም ዘሎ ኣይንፈልጥን አዒንቱውን መን ከም ዝኸፈተሉ ኣይንፈልጥን ንዑ ሕተትዎ ንሱ በጽሒ እዩ ብዛዕባ ርእሱ ባዕሉ ይዛረብ ኢሎም መለሱ እቶም ወለዱ ንአይሁድ ስለ ዝፈርሁሉ እዮም እዚ ዝበሉ ምኽንያቱ አይሁድ ንሱ መሲሕ እዩ ኢሉ ንዝመስከረ ካብ ቤት ጸሎቶም ክሰግዎ ተሰማሚዖም ነበሩ ስለዚ እዮም ውን እቶም ወለዱ ንሱ በጽሒ እዩ ሕተትዎ ዝበሉ እቲ ብወልድ ዝኣምን ናይ ዘለዓለም ህይወት አላቶ ሙሴ ወአሮን ይሴብሑት ተመታውርን ዝናም በጫለ ዝዛዝድ ሰላም ጫልጀ ወጽጨ ኩነኒ ለረስ ሰንበት ሰራይጀ ሙሴ ወአሮን ይሴብሑከ ተመታውር ዝናመ በቃለ ትእዛዝከ ሰላም ቃልከ ወጽድቅ ኩነኔከ ለዕረፍት ሰንበተ ሰአልከ እግዚኦ ምድረከ ሃሌሉያ ሙሴ ወአሮን ይሴብሑከ ተሳልከ እግዚኦ ምድረከ ሃሌሉያ ሙሴ ወአሮን ይሴብሑከ ከመ ታውርድ ዝናመ በቃለ ትእዛዝከ ሰላም ቃልከ ወጽድቅ ኩነኔከ ለዕረፍት ሰንበተ ሰዓይከ ሰአልከ እግዚኦ ምድረከ
ሰላም ወልድ ወሰላም መንፈስ ቅዱስ የሃሎ ማይከልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አምላኽና ኣብ ዓለም ኩሉ ድማ ንጉስ ሰላም ንስኻ ኢኻ እሞ ሰላምካ አውጀልና ብዓይኒ ምሕረትካ ጠምተልና ውግእን ወረ ውግእን ህባቡላን ንፋስን ውሕጅን ማይን አምላኽና ንስኻ አቁረልና ነቲ በዚ ተጎዲኦም ዘለው ድማ ንዝዓረፉ መንግስትኻ ቤቶም ስኢኖም ዘለው ድማ ንስኻ ጽላል ኩነልና ንሕና ድማ አምላኽና ነዚ ርኢና ናባኻ እንቆርበሉ ናትካ እንኾነሉ ግበረልና። ነብሳታ አግብርቲ ኳይማቲከ ወልደ ሚካኤል ወለተ ኪሮስ ጽጌሃና አብርሃ ጽዮን ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ምጽንናዕ ሃባኻ ይመስኻ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናለዎም በደልና ንዕውሰና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስርየት ኃጢአትካ ክትቅበል እንተ ደኣ ትደሊ ኮይንካሲ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ።
مرعويا أبزموس أجزية حسيتو نمرعويا معصوعة تخفتلو تمجبون بعد جنا أي وهابون أمه خابو أي تعمنيو أبجزية خب كابو سجو خبلع فتسم مجبجيرو زسو مرعوي زرعي من الله ودك زي أبي هراب عالم حدش جبره عالم كابز فتر كاب زيكو خمس جبره البون أبجزية مرعو خابو خبلعن بؤوز أمن كأني كسعزل عالم هي وكينو خنبرن أب قدمي حواريات قدوس سجون كبر دومن سرعه أب جزء مرعو مبلعن مستن زخوانه دم بعلو يسوع كريستوسيو قدوس سجون كبر دومن كسعزل عالم نسريت حاتيات بؤو هيوان كنكون ذهبنا أملاخنا بروخيو نعو كسعزل عالم مسجانا يخون صلوة السحا وقويتا كل عالم زحسكاك زي أبي هراب قسل نفسنا سجانا منفسنا نتفوس نسخائخا بعف حد ودخا بقويتانا أملاخنا مدحنا يسوع كريستوس نبونا بيتروس نسخا خوحيخا أبرئ سزاخو حزي أنا بيت كريستياني كهنساي نايسيول أفدقيتات كتفوان كنا وصوان أي كلون يوم مفتح من قصة سمايات نعها خبكاي أم مدرز أسر كايو أب سماي تأسر خوني أم مدرس فتح كادم أب سماي استفتح خوني زبل كايو نسخة إخا صوبوتنا نستم باروت كخلهم ببسمون بقال منفس قدوس تفتح الناس أزوصون يخونو حتى إن بدلنيان بزخونكو بأي بقال باريا خاون بفلتاتن بزي فلتاتن انتبدلو أوغويتا نزو ما قلتخا أبوتاتين أحواتين أحاتين أصنعك حلو من تمحصنو من كومو خا حتياتنيان بدلنيان نزخونكو عينو تحوت باريا خافت حني بأفسلوس قدوس أب ولد منفس قدوس تفتحون ناس أزوصون يخونو حتى إن بدلنيان بزخونكو بأي بقال باريا خاون تفتحو يخونو أو محري بعال بزح محرات مفكر سب زخون كاك زي أبي هر أملاخناني علم حتيات الترحق نايصوبوتنا نستن باروت كان السحوم تقبل نايزل علم هيود برهان كاون أبرهالهم أو قويتا كل حتياتهم حدقلهم نسخا لوه مفكر سبي خامو أو أجزي أبي هر أملاخنا بعال بزح محرات معاد كاز رحق محرات كاز بزح صادق نعين باريخا حتيات إسرائيل لي نقولهم صوبوتن أنستن باروت كاون كابدلن كمرجمن أدحنهم أو قويتها بنزارون بنصرحهم بنحاسبون كلنا عخان تبدلنا كحدقلنا سريلنا أنا حسيلنا يقرب لنا أجزي بهر أملاخنا نستخلوه مفكر سبي خامو أو قويتها استفتحنا الناس أزواج أنا نقبرنا نقول حزب خاون فتحيهم حتى أتينا نزخون كون عين أقل قالي خاون فتحني أو قويتها نرأس لك أنا باباسات حجري إرتراك قدماوي أنطونيو سالساي رأس لك أنا باباسات نفسه أعرف نبوس عن باباساتنا أبونا مكاريوسن أبونا شنودان ذكرهم وأملاخنا نبوزح عمتات ننوح زمنات بصدقن بسلام حلولنا أوغويتا نمرحت حجرات متعيتهم مكواننتن زياهر أملاخ مخرخان طبب كان فرحت كان عدلهم أوغويتان لك أنا باباساتن إبسكوبوساتن كساوسن دياقوناتن أنا غونستيسن مزمرانن دناقلن منوكوساتن ردا أنت أوارن زيب اللن زختاماتن صوبوتن آنستن أرقوتن هساناتن أبزا قدس بيئة كريستيان قويمم نزولو هزبخان كلهم ذكر بإمنة كريستوس عزن عيوم أوغويتا نفس باروتكا ولد ميكائيل ولد تكيروس صقاهنا أبرها صيون ذكر أوغويتا بغونا حيمانوت صنيعهم نزموتو أبوتاتنا أحواتنا أحاتنا نذكرهم نفسهم وين مس أبراهامن إسحاقن يعقوبن أنبر نعناون كاب كل بدلن مرجمن كاب كحدتن كاب حسيخا من محل موجازن أدحننا بخدتن برخصتن مسكحتن لو وقت هيمانوت مس أرماويان كمس إمبار أدحننا أوغويتا تبابن حيلن لبن مستوعلن أيمرون هبنا كل ساعة كاب زفاتاتنا كل جبر سيطان كاب حجي كساع نزل عالم فسيمنا خمن رحق برنا أوغويتا فقاد كان دليت كان كل ساعة خنفصم هبنا
ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካሎም ኩሉ ሰዓን ንዘለዓለም ዓለም አሜን። ጸሎትን መስዋዕትን ዕጣንን ማህሌትን ቀዳሞት አቦታትና ዝተቀበለ አምላኽ ጸሎትናን ይቀበለልና መስዋዕትና ክንፍጽም እግዚአብሔር አምላኽ ካብ መጀመርቱ ክሳብ መፈጠረሽቱ ይሕበረና የስምረልና ንበል ኣብ ሰማያት ትነብር አቦና
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርምት ወጽብት ዛት ሰዓት እንተባቲ ወርድ መንፈስ ቅዱስ መልዕልተ ሰማያት ወጸልሎ ለዝንቱ መስዋዕት በጽሞና ቁሙ ወጸልዩ ከመ ሰላሙ ለእግዚአብሔር ይሃሉ ምስሌ ወምስለ ኩልክሙ ጻድቅ ያከብር ሰንበተ ይበል ፍላሲ ዘገባ ሀበ እግዚአብሔር ይፈልጠን ለሕዝቡ ሁሉ ዘገብራለት ጻድቅ ውእቱ ወዘያከብር ሰንበተ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሥ ከይፌቱ ጸሎተ ቅዳሴ ወይተመጠወ ቁርባን ይሰደድ እምቤተ ክርስቲያን እስማማ አሰነ ዋሳቀረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከመ ዘመሃሩነ ሐዋርያት በብሊሶም አንቲ ውእቱ መሰበ ወርቅ ንጹሕ ተውሴታ መናሩ እምሰማያት ወሃቤ ሕይወት ለኩሉ ዓለም ወሃቤ ሕይወት ለኩሉ ዓለም ኦ ጎይታ ነዘቁርባነ ዘናኻ ነዘቕርቦን ምንቶም ንዘምዙን ዘክር ንኹሎም ኣብ ሰማያት ዘሎ ዓስቦም ሃቦም ብዝበለጸ ድማ በዛ ዕለት እዚኣ ናባኻ ንዘምፃኣልካ ባርያኻ ተቐበሎ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት ከዓ 2 ሳንቲም ከም ዝተቐበልካ ከምኡ ብዙሑን ውሑዱን ሕቡእን ጉህዱን ዝኾነ ናይ ባሮትካ ኣመሃ ኦም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግሥትኻ ዘከሮም በዚ እውን ንዘለዓለም ኣይትሕደጎም ኦ ጐይታ ገጽካ ደለኹ ናትካ ገጽ ይደላ ኣለኹ እሞ ገጽካ ካባይ ኣይትምለስ ተቖጢዕካ ድማ ካብ ባርያኻ ኣይትፈለ ረዳእ ኹነኒ ኣይትግደፈኒ ኣምላኸይ ንመድሓንየኒ ኻ እሞ ሸለል ኣይትበለኒ ብየማንካ ብየማንካ ዕተብ ከምኡውን ባርኽ ብሓይልኻ ቐድስ ብመንፈስካ ኣጽንዕ እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝጎነዝኻ እሞ ከም ዝሰመርካሎም ንዓና እውን ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንኖህ እውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውዲ ኦርና የብሳዊት ኣብ ቤት መቕደስ 2 ሳንቲም ዝተቐበልካ ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕርቦ ናይ ሓጥእ ባርያኻ መቦኡን ቁርባኑን ተቐበል
በጃሓጢያቱ ይኹን በዛ ዓለም እዝን ብዝመጽእ ሰናይ ዋጋ ፍደየሎ ምን ኩሉ ሳን ዘላለም ዓለም እግዚአብሔር ጓሳዩ ዝጎለኒ የለን ኣብ ልሙሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሲ ሄዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ እሞ ብሩባሩባ ድነሞትኳ እንተኸድኩ ንስኻ ምሳይኻ እሞ ክፉእ ኣይፈርህን እየ ንስኻ ኣብ ቅድሚ ገጽ ጽላተይ መዓልቲ ትሰርዓለይ ጽውዐይ መሊኡ ይጅርብ ኣሎ ብሓቂ ሳልን ምሕረትን ብኹሉ ዕድመይ ክስዕባኒ እየ ናብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ኣሜን ኦ ክርስቶስ ኣምላኽና ናይ ባሓቂ ጎይታ ናብ ቃና ናይ ገሊላ ምስ ዘውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ከምኡ እውን ኩሉ ሳኒ ህይወት ንነፍስን ስጋን ንመንፈስን ይኹን ኦ ኣብን ወድን መንፈስ ቅዱስን ምሳና ኩኑ እሞ ወይኒ ደስታን ሓጎስን ምላ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኣሜን ቡሩክ እግዚአብሔር አብ ኀዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ኩሉ ዘሓዘ እግዚአብሔር አምላኽና ቡሩኽ እዩ ወልድ ዋሕድ ጐይታናን መድኃኒናን ኢየሱስ ክርስቶስ እውን ቡሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ቡሩኽ እዩ ዘለዓለም ማዕረ ንዝኾኑ ስሉስ ቅዱስ አብ ወልድ ወመንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም አቦታተይን ኣሕዋተይን ምእንታይን ምእንቲ ዝመስዋዕትን ዝጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ ብኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ትሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክ ኣለኹ ንስኺ ካብ ንስብረት ኢኺ ፍረ ከርሶም ብሩህ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንና ኣሜን ኦ ኣቦይ ቀሲስ ኣብ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጐይታ ኸተድሕነኒ ስመር ኦ ጐይታ ኸተድሕነኒ ስመር ኦ ጐይታ ኸተድሕነኒ ስመር ብፍርሃት እግዚአብሔር ንቑም
ቅዱስ አሐዱ ውእቱ መንፈስ ቅዱስ ኩልክሙ አሕዛብ ወይሴብሕዎ ኩሎሙ ሕዝብ እስመ ጸንዐት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወለዓለመ ዓለም አሜን። ሃሌሉያ ወለዓለመ ዓለም አሜን። ሃሌሉያ ሰላም ለኩልክሙ አኩቶ ለገባሬ ሰናያት ላዕሌነ
እግዚአብሔር መሐሪ አቡን ወይታናን አምላኽናን መድሐናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደግፍናን ክሳብዛ ሰዓት እዚኣውን ኣብፅሕና እሞኖ መስግኑ ኣለና ሕጂ እውን ንዑ በዛ ቅድስቲ ዕለት እዚኣን ኣብ ኩሉ ዘመን ህይወትና ንዑ ብምፍራሕ ብፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር ኣምላኽና እዩ እግዚአብሔር አቡን ጎይታናን አምላኽናን መድሐናን ኢየሱስ ክርስቶስ ልዕሊ ኩሉ ኩነታትን ምንት ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለዝሰተርካናን ዝረዳእካናን ዝዕቆብካናን ናባኻውን ስለዝተቐበልካናን ስለዝራህራህካልናን ዝደገፍካናን ክሳብዛ ሰዓት እዚኣውን ስለዘብፃሕካናን ነመስግነካ ኣለና እሱ አስተብቅኡ كما يمهرنا እግዚአብሔር ويسهل علينا ومفكر سب كابت سنيات كان حتتن نلمنن علنا أبزا قدس علت زيان أب كل زمن هيوتنا عخاب بمفرح كن فتصوم هبنا كل قناعة كل فتنان كل قبر سيطان مخروخ فأسبات حبون جهودن زخنا من العل سلان أو جيتا خبير كاب كل حزب خان كاب زوريا إزم سو زون أرحق كل سنيات زدل نجرن عدلنا خنياتون الصحاحة تمنن عن قربيتن كل حيل سلان كرج السلطان ذهب كنا كاب كل خفو أدحننان بالهنان برنا فتنا يتأتونا بتحد ودخا جيتانان أملاخنان مدحنان إيسوس كروستوس من تفقر سبيل بزجورات أجان محرة مسخة مع رمز زخنا وهب هوت منفس قدسن كبرن جرما وداسين أملخون له من كل سعنزل ألم نعخايهون لكل كمون مسلم فسك وكايبا نستبق ذا كل يزي ومدانينا يسوع كريستوس بنت الأبو مبارك استقدس هذه دلائل كل بيت كريستيان مسوايدا كداميا تزرعت أكوت يتتسكار زبزو وزن هدات زبو وزقات ولا لي فكر يا أبو الوم زبو يتوكف فتوتهم زب سمايات መንግስተ ይሰጉ ዘለኩሉ ግብረ በረከት
ስልጣን ቦቱ እግዚአብሔር አምላክነ متحازت ولا إليه خمسة ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካ ሰናያት ንልምንን ንምሕፀንን ኣለና ኦ መፍቀሪ ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ ውን ቀድሶ ንኽልቲኦም ውን ኣንጻሃዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ናብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩጉን ፈውስን ይኹን አሜን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩሕ ምስ ዝኾነ ሰማያዊ ኣቦኻ ምሳኻ ማዕረን መሕወይን ምስ ዝኾነ ምስ መንፈስ ቅዱስ ሎምን ኩሉ ሰዓን ዘለዓለመ ዓለም በኣምሳልቲ ሰለስተ ለይትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ንእዳወይ ውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽለና ይሕድር ስግዱ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መውሒት መድኃኒት ዝኾነት መከራ መስቀልካኒ ኃጢአትና ማእሰርቲ ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ይሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ኃጢአቶም ክሕደጉሎም ንዝሓደኩምሎም ግና ኃጢአቶም ኣይክሕደጎሎም ኒውን ዝበልካዮም ሕጂ ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ
أبز علم زي حتيات كسسري وكل ما صرت عم زخفوت حن كأسرون أو قويتان سلطان كنتيب كأخا حجيخا ومفكر سب كمحلت كان لمن دلنا لنا من تزوم باروت كاسوتنا نسن أبوتاتين حواتين حتين من تاي من تدخم زهون كأجل قالي خانا بكل مسوي خارج ومبنينهم مزلوا مؤمنان ما أمانات لمنا كلنا من قد محرس رجلنا كل ما صرت حتيات كل سألنا وقيدا فلتنا بفرد كيفلتنا بزحتات تنقول كوينا بغفات اللي بقبرو خانا بمزرا ويكافلتت مش أنت بدلنا كان يساب نخام تفلت يخمولوا ما فكر ساب قيدا كل فترة حتياتنا سريت حبلنا بارخنا قدسنا نسع قبرنا نخل مزبقة فتح يوم نبشات أكبرتي كوايماتي كولد ميكائيل ولد تكيرو سقيهنا أبرها سيون قنت منك سمعت عرفلنا فرحت سم كامل أن قدس فقال كاب بمفز ما صنعنا ولو حقويتنا ملحينا يشكر سوس نسخي خمو مسقانا كبرنا عخانا غرب لنا سمعوا مزوقنا أبو خان مزخا معرم محوي مزوقنا منفس قدسن لو من كل ساعة نزل عالم على እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን። እግዚአብሔር ልመናን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምዐን ክቕበልን ምእንቲ መበለታትን ረዳእ ዘይብለንን ንለምን። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንቲ ንእሰ ክርስቲያን ንለምን። እግዚአብሔር ኣብ ማዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላክ መርሓ ሃገርና ንለምን። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን። እግዚአብሔር ንነፍሲ ወከፍ ዝጥዕሞን ዝህሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባዕርን ብየብስን ብኣየርን ዝነግዱ ሰባት ንለምን። እግዚአብሔር ነናይ ዕለቱ ሲሰም ክሰርዓሎም ምእንቲ ጥምያትን ጽማኣትን ንለምን። እግዚአብሔር ፈጺሙ ከረጋግኦ ምእንቲ ሕዙናትን ጉህያትን ንለምን። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክወፍሎም ምእንቲ ዝተሰዱ ሰባት ንለምን። እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልእ ከሎ ምእንቲ ሕሙማትን ድውያትን ንለምን። እግዚአብሔር ናይ ዕረፍቲ ቦታ ክህቦ ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። እግዚአብሔር ዝናብ ኣብ ዘለዮ ቦታ ከዝንብ ምእንቲ ዝናብ ንለምን። እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ መያተ ኣፍላክ ንለምን። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ንዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። እምበኣር መንፈስ ቅዱስ ንተንስእ ለቢብና ብጸጉኡ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንነጽ
ጸሎትና ሰሚዑ ክቕበል ንእግዚአብሔር አምላኽና ንለምን። ተንስ
ኦ እግዚአብሔር አምላኽና ቀደም ቢድ ባርያኻ ኢያሱ ወዲ ነዊሕ ቀጽሪ ኢያሪኮ ከም ዘፍረስካ ሕጂ ድማ ከምኡ ብኣይ በቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ ኦ ምልእተ ጸጋ ተሓጐሲ ባህ ይበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኦ ኣቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምሕዝ መዓዛታን ከነትካ ኣብ ጽድቂ ሓሉ ናይቶም ኣበኽሮ ቤተ ክርስቲያን ዘለው መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ኦ ኣቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምሕዝ መዓዛታን ከነትካ ኣብ ጽድቂ ሓሉ ናይቶም ኣበኽሮ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮንን ዘካርያስን ካህናት ከም ተቐበለ ይቀበለልካ ይፍቲ ኦ ኣቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምሕዝ መዓዛታን ከነትካ ኣብ ጽድቂ ሓሉ ናይቶም ኣበኽሮ ቤተ ክርስቲያን ክርስቶስ ዘለው መስዋዕት መልከ ጸዲቅን ዕጣን ኣሮንን ዘካርያስን ዝተቐበለ ይቀበለልካ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም እግዚኦ ዘሳለነ ሰላም
ኩልክሙ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኩሉን ጎይታናን መድሓኒናን ኢየሱስ ክርስቶስ የፍቅሮም ብክልተ ወገን ድንግል መሃደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳሲ ሓድሽ ምጽኣት ጎይታና ፍሉይ ይኹን። ካልኣይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 9 ካብ ፍቕዲ 5 ክሳብ ፍጻሜ እምበኣርሲ ነቲ ቅድም ዝተስፋወኹም በረኸት ንሱ ከም ብቂ ዘይኮነስ ከም በረኸት ተዳልዩ ክጸንሕ ነቶም ኣሕዋት ቅድሚት ናባኻትኩም ኣሕሊፎም ክዳለዉ ክምዕዶም ብግዲ ይኾነኒ። ግናኸ እዚ እብል ኣለኹ እቲ ቆጢብ ዘዝርእ ቆጢብ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይህብ። ከምቲ እቲ ጽሑፍ ዘረወ ንድኻታት ሃበ ጽድቁ ንዘለዓለም ይነብር ዝብሎ ኣምላኽ ከዓ ምእንቲ ኩሉ ሳዕ ዝክእል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ክብል ይከኣሎ እዩ። ግናኸ እቲ ንዘራኢ ዘርእን ምግቢ ክኸውን እንጌራን ዝዕድል ንሱ ዘርእኹም ክዕድለልኩም ከበርክተልኩምን ንፍረ ጽድቅኹም እውን ከብቁሎን እዩ። ንስኻትኩም ከዓ ብኹሉ በቲ በኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም። እቲ ኣገልግሎት እዚ ግብሪ እዚ ብብዙሕ ምስጋና ንኣምላኽ ጸብለል ይብል እምበር ጎደሎ እቶም ቅዱሳን ጥራይ ኣይኮነን ዝምልእ። ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ለተገዛእኩም ስለቲ ንኣታቶም ንኹሉን ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም። ንሳቶም እውን ስለቲ ኣባኻትኩም ዘሎ ማልያ ዘይብሉ ጸጋ ኣምላኽ ምእንታኸምን እናጸለዩ ይናፍቕኹም እዮም። ስለቲ ዘይግበር ውርወቱ ንኣምላኽ ስብሃት ይኹኖ። Second Corinthians chapter 9, verse 5 to end. So I thought it necessary to urge the brothers to visit you in advance and finish the arrangements for the generous gift you had promised. Then it will be ready as a generous gift, not as one grudgingly given. Remember this: whoever sows sparingly will also reap sparingly, and whoever sows generously will also reap generously. Each man should give what he has decided in his heart to give, not reluctantly or under compulsion, for God loves a cheerful giver. And God is able to make all grace abound to you, so that in all things at all times, having all that you need, you will abound in every good work. As it is written, He has scattered abroad His gifts to the poor, His righteousness endures forever. Now He who supplies seed to the sower and bread for food will also supply and increase your store of seed and will enlarge the harvest of your righteousness. You will be made rich in every way so that you can be generous on every occasion. And through us, your generosity will result in thanksgiving to God. This service that you perform is not only supplying the needs of God's people, but is also overflowing in many expressions of thanks to God. Because of the service by which you have proved yourselves, men will praise God for the obedience that accompanies your confession of the gospel of Christ, and for your generosity in sharing with them and with everyone else. And in their prayers for you, their hearts will go out to you, because the surpassing grace God has given you. Thanks be to God for His indescribable gift. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩም ይውረድ።
ሐዋርያ ጳውሎስ ሰናየ መልእክት ፈዋሴ ዶያነ ዘነሳይከ አክሊለ ሰይ ወጸልይ በዚያነ ያድን ነፍሳትን በብዛት ኃይሎ ወምሕረቱ በእንተ ስሙ ቅዱስ ለጸሎት ተሳለነ ለኩልክሙ አምላኽ ዘለዓለም ቀዳማይን ዳሕራዋይን መጀመርታን መወዳእታን ዘየብልካ ብጥበብካ ዓብይ ብስራሕካ ሓያል ብምኽርኻ ፍላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገጽካ ርእየና ኣብ ማእከልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናይ ሓጢኣትና ሕደገልና ኦ ጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን አሜን። ካብ መልእክቲ ያዕቆብ ሐዋርያውን ኣገልጋሊውን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን አሜን። መልእክቲ ያዕቆብ ምዕራፍ 3 ካብ ቁጥሪ 13 ክሳብ መወዳእታ። ኣብ ማእከልኩም ከ ለባምን ኣስተውዓለን መን እዩ? ንሱ ብሰናይ ኣካይዳኡ ብለውሃት ጥበብ ገይሩ ግብሩ የርኢ። መሪር ቅንዕን ሻራን ኣብ ልብኹም ካብ ዘህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስቡን። ኣብቲ ቅንዕን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ድሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት ብዘይ ዝርየትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ። James chapter 3 verse 13 to the end. Who is a wise man and endued with knowledge among you? Let show out of a good conversation his works with meekness of wisdom. But if ye have bitter envying and strife in your hearts, glory not and lie not against the truth. This wisdom descendeth not from above, but is earthly, sensual, devilish. For where envying and strife is, there is confusion in every evil work. But the wisdom that is from above is first pure, then peaceable, gentle and easy to be entreated, full of mercy and good of fruits, without partiality and without hypocrisy. And the fruit of righteousness is sound and peace of them that make peace. ኣቶም ኣሕዋተይ ዓለም ፍቶትን ሓላፊ እሞ ነዛ ዓለም እዝን ኣብዚ ዓለም እዝን ዘሎን ኣይትፍተውዎ።
ናዝዘነ በሳህልከ በእንተ ለጸሎት ሰላም ለኩልክሙ ጎይታናን አምላኽና ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ንዓቶቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ሃበና ምእንቶም ዝመስረትካያ ቅድስቲ ቤተ ክርስቲያን ሓልዋ ናብ መጓሰ ምእመናንካ ድማ ባርኽ ብጽኑዕ የማንካ ዝተኸልካያ ናዛ ተኽሊ ወይኒ እዚኣ ኣብዛ ሓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስጋናን ምስ መንፈስ ቅዱስን ጽንዓትን ሎምን ኩሉ ሰዓን ዘለኣለመ ዓለም መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ እዚ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ከዋይማቲከ ወልደ ሚካኤል ወለተ ኪሮስ ጽጌ ሃና ኣብርሃ ጽዮን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 27 ካብ ፍቕዲ 18 ክሳብ 26 ንጽባሐይቱ ማዕበል እናበርትዓና እንተኸደ ከዓ ካብቲ ጽዕነት ናብ ባሕሪ ደርበዩ ብሳልሰይቲ መዓልቲ ድማ ነቲ ኣቕሑ መርከብ ባእዳዎም ደርበይዎ ብዙሕ መዓልቲ ፀሓይ ኮነ ከዋኽብቲ ኮነ ኸይረኣና ማዕበል እናበርትዓና እንተኸደ ኩሉ ተስፋ ምድሓን ነብስና ፈጺምና ቀበጽና ብዘይ ምግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእኸሎም ደው ኢሉ በሎም ኣቱም ሰብ እቲ ካብ ቀርጤስ ከይነቐልኩም ሰሚዕኹምን እንተትኾኑስ ግዲ እዚ ጸበባን ጉድኣትን እዚ ኣይምረኸበኩምን ነይሩ ሕጂ ድማ እዛ መርከብ ደኣ እምበር ካባኻትኩምሲ ሓንቲ ነብሲ እኳ ኣይክትጠፍአን እያ እሞ ክትሃድኡ እልምነኩም ኣለኹ በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓኡ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እንሆ ነቶም ምሳኻ ዝሳገሩ ኩላቶም ውን ኣምላኽ ሂቡካ ኣሎ ኣይትፍራሕ በለኒ ኣቱም ሰብ ኣነ ከምቲ ንሱ ዝነገረኒ ከም ዝኸውን ኣምላኽ ኣኣምኖ እየሞ ስለዚ ኣጀኹም ግናኸ ናብ ሓንቲ ደስየት ክንግፋዕ ኢና Acts chapter 17, verse 18 to 26. We took such a violent battering from the storm that the next day they began to throw the cargo overhead. On the third day, they threw the ship's tackle over the board with their own hands. When neither sun nor stars appeared for many days and the storm continued raging, we finally gave up all hope of being saved. After the man had gone a long time without food, Paul stood up before them and said, "Men, you should have taken my advice not to sail from Crete. Then you would have spared yourselves this damage and loss.
But now I urge you to keep up your courage, because no one of you will be lost. Only the sheep will be destroyed. Last night an angel of the God, whose I am and whom I serve, stood beside him and said, "Do not be afraid, Paul. You must stand trial before Caesar, and God has graciously given the lives of all who sail with you. So keep up your courage, men, for I have faith in God that it will happen just as he told me. Nevertheless, we must run around on some islands." Amen. أملاخنا مسوات أبونا أبراهام زتقبلك أب كنديس حاودو بجاخ خوم بجي عدالي خزورت كلو أوغويتا خومو مسواتنا إذ ما أزاعت أننا تقبل أب كندو دما بزح سهل خان محرد كان كاب لعلي لأخلنا كاب كل صيو جنا حتياتنا نصوحان كنكون جبرنا ومفكر سب أب قدمنا ينصهنا خا مسجانا خنا قلقل زبغ عنا جبرنا بكل زمن هوتنا بحق بنصهنا خوينا بدستان بحقوسن كنا قلقل أبك عنا إذيو تسالنا سلام لكلكم مثل منفسك أوغويتا خوسن كسع وسن علم نحن هواريات قبائل زخونات حن تقدس بيتا كريستيان كذكران لمنا كألنا وقويتا نفس أبون أنطونيو سعرفا من قصة سماء الدماء مساد كان حضره حلاو خمزي بلنا باقي خين خو من تعالى تخلاون كي بتاتنا خبانا استفلي منافق عندما كي سالغولنا أب كندو روح حلاو يا أم برو أم برلنا ويتان محبرنا ذكروا من باركوا من قدسن بصتن زخونت بزي مسنا خالن بزي مقراتن فقاد كخغبرو صغاخ عدلهم بغنعت هايمانو زعرفوا بوتاتنا ناديتنا احواتنا حتنا نذكر بيت صلوتن بيت نصهنان بيت برختن دما غبروم ويتا نانا اغلغلت خان بدحرينا نزمص تولدن صغا حبنا خصع مودات عالمون موالها آمين ويتا يقرب لنا دحنا أوغويتا أملاخي تنسم وصلات خايبتن قدسن برخن سم كان زصلو سبات كاب قدم غز كاير حاو حزبها غنا كل غزي بفقاد كا بزغبرو ببركه الف الافاتن تلفيت الافاتن بروخات يكونوا بحد ودخا مسغانان سلطان بون مس منفس قدسن بون زلك لهم كل سعن زل عالم
ድሕነት ንኽትልምንልና እንልምነኪ ክብሪ ዝተመላእኪ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕሊ ናብ ፍቑር ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ንነፍሳትና ምሕረት ክገብረልና ሓጢኣትና ሓድገልና ናብ ጐይታና ልምንልና ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰባት እትልምኒ ሓጢኣትና ሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነካ ኣሎና ዝውእቱ ጊዜ ባርኮት ወዝውእቱ ጊዜ ጣሩሩየ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ ክርስቶስ ንወንስግሎቱ ወንቀብር ትእዛዛቲሁ ከመ ይስረይ ለነ ኃጣውኢነ ወምሕረት ለሚካኤል ወብስራት ለገብርኤል ወሰማያት ለማርያም ድንግል ሰሎሞን ወከንክል ሳሙኤል እስመ ውእቱ ዘይከብር ነገሥት መራሮት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወልዱ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ
زي موت زدنجل مريم استولد وقويتا يغرب لنا قدوس እግዚአብሔር ቅዱስ ኃያል ቅዱስ ያው ዘይ መውት ኣብ ዮርዳኖስ ተጠምቀ ኣብ እንጨይቲ መስቀል ተሰቅለ ጌታ ይቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይ መውት ኣብ ሳልሳይ መዓልቲ ካብ ሙታን ተፈሊጠ ምስጋና ሰማይ ሰዓረገ ኣብ የማነ ኣቦ ተቐመጠ ከማን ንሙታንን ክፈርድ ከመሓድሽ ክመጽእ ጌታ ይቕረበለና ምስጋናን መንፈስ ቅዱስ ይኹን ሎምን ኩሉ ሳዕን ንዘላለም ዓለም አሜን አሜን ይኹነልና ቅዱስ እግዚአብሔር ሕያው ተሳሃለን ጸጋ ዘእግዚአብሔር የሃሎ ምስለ ኩልክሙ ምስለ መንፈስከ ንሰብሖ ለአምላክነ ርቱዕ ይደሉ አጽንኦ ህልና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይታባነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝኽሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ፀናው ዘፃኸና ዘይርከብ ብርሃን ቃል ፀጋኻና ነቶም ባኻ ንኣምን ካብ ማእሰር ትፈትሕካ ብእምነት ከልልካልና ኩሉ ሰዓት ካብ ባሮት ዘይርሓቕ ምስኣቶም ዝነብር ነታ ብምፍራን ብምርዓድን እትልምና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመናዮ ዘድልየና ፈሪጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓድሮም ዝርከብ ብንቃለ መላእክቲ ሰራዊት ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንዕ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ለመናና ስምዓና ንዓባሳት ቃል ንስቡራት ምርኩዝ ንዕውራት ብርሃን ንሓንከሳት እግርን ለምሳማት መንፂ ብሕማም ዝተሓዙ መሕወይ ንፀማማት ዝኮንካዮም ንሞት ዘለፎ ንፀልማት ሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ብምዱፍ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካ እያ ንስኻ ኢኻ ኩሉ ድማ በብዘድልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተለኣኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና
نسخا مسجونيها سمكا مستنكريو أبويتا من تزنحنا بارود كانوا لسكالونا كياك ቅዱስ ምስጋና ንሳሳይ ጊዜና ባኻነ ቀርባሎና ዘይልወጥናት ካምነት ሀብካና ቦኻ ማሰር ሞት ክንስዕር ገበርካና ክሳብ መራሕቲ ክኾኑ ነቶም ባእኻ ዛምኑ ቁኑ ሕልና ዝሃብካ ንስኻ ንኩሉ ሓይሊ ጸላይ ብመንፈስ ክንረግዝ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእከልና ኮንካ ድማ ዓረቕካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሲ ኣብ ልዕሊ ጸላይና ዳዓወት ሃበና ካብ ምትላል ጸላይ ክንሕሎ ዘየቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጻናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሹ ኣለብም ንጡፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን اسم او غويتانا املاخنا بروح منغسنات كايمو نخلنا صقع خننا منغس بروح امين زبلنا يا ملائكه እግዚአብሔር አሜን ይበሉ በችዳነ ቃሉ በስሉስ አካሉ በእንተ ማርያም እምእምንቲ إذ قدوس مسوعتون كبل እግዚአብሔር አምላክ ኣብ ሰማይ ዘሎ ምሕረቱ ይወርደልና ምድር ዘሎ መዓቱ ይቀንጥጠልና حزناتنا زلنا أسرات افتحلنا مروخات ملسلنا ولود بمسعان زقوهاي سدرا بيت سم أملاح زغدوسون مرأيم لبز حقوس ولودي هابلنا توليدهم زلو هساونتي بسقا منفس قدوسن بطبابو نعبي ولدي عقبلنا كل زكالو زي السانو እግዚአብሔር أملاخنا ننفس وكفنا زقوي قدولنا ملئو عب قدميو تقوم نفسي هابلنا آمين نفس أكبر تجزئابيهر وعما تجزئابيهر ولد ميكائيل ولد تشيرات صجهنا أبرهاتيون أبرحو قلنا تابحو فبطاتنا أبراهام نساقين يعقوبنا بتحزنون قهنه تنزيب اللبوت عرفلنا نملع بيت صبهم ملو متسنن عيهابلنا بغعات كبرنا بمسقانا خمزيلنا هنصلي أب سمايات نبر ربنا سمكاي قدس فاكا خمتا بسمايات قبدما مدريخو نعليك انقرانا هبلنا نحن بدلنا بدلهم قبل حدقنا اللهم بدلنا نبسنا نحدقلنا أفتنا يتتونا من قست حيل كبر زلالمنا تقيم آمين وفيتي مريم ناي قدوس جبريل ملاك سلامتا سلام له بحلنا أخي دنقليخي بسقاقون دنقليخي أدك جابير قويتا سراوي سلام لك اللغو نسخي خابن السبرغتي أخي فرارسون بروخي وملد سقا جابير وفسك داسي بلكي حاجاتنا قاعد قلنا أبغور والدخي يسوس كريستوس منتانا حياة لمن النعمي ቅድስ ድንግል ተፈስሒ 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 ኦ ምልዕተ ጸጋ ሳል ወጸሊ ኢየሱስ ክርስቶስ ስብሃት ወክብር ለስሉስ ቅዱስ ኩሎ ጊዜ ኢዜን ወዘልፈን ወለዓለመ ዓለም አሜን። ጸሎት
ኩልክሙ ጎይታና እግዚአብሔር አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን እዚ ንስኻትኩም እትርእይዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን ፈተው ይርአዩ አንቱም ዘትርእዩ ወይርእዩ ወፈተው ይስሙ አንቱም ዘትሰሙ ወይሰሙ ወለኩም ሰብ ብፅዓት ዓይንቲኩም ለርእያ ወአይዛኒኩም ለሰማ ወከማሆሙ ለነ ይረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝከሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙ እውን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና እውን ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቕርብ ኣሎና ንዘለዓለም ዓለም ኢሳየ ለኩሉ ዘሥጋ እስመ ለዓለም ምህረቱ ግነዩ ለአምላከ ሰማይ ምሕረቱ ንዘለዓለም ይነብር እሞ እቲ ንኩሉ ስጋ ዝምግብ ምሕረቱ ንዘለዓለም ይነብር እሞ ንኣምላክ ሰማይ ኣመስግንዎ ለኩሉ ዘሥጋ እስመ ለዓለም ምህረቱ ግነዩ ለአምላከ ለኩሉ ዘሥጋ እስመ ለዓለም ምህረቱ ግነዩ ለአምላከ ሰማይ
ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ሲሳይ ለኩሉ ዘሥጋ እስመ ለዓለም ምሕረቱ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርኸናን ይቀድሰናን ኣብ ቅድስቲ ቤተ ክርስቲያኑ ምእታውና ኩሉ ሰዓት ብምፍራህን ብምንቅጥቃጥን ምስ ዘገልገልዎ ኣብ ገግዚኡን ኣብ ዘሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አይኩትዎ ለአብ አይኩትዎ ለወልድ አይኩትዎ ለመንፈስ ቅዱስ ሃሌሉያ ቆሙ አጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘዜነወ ማቴዎስ ቃለ ወልደ ለከ ክርስቶስ እግዚእየ ወአምላኬየ ኩሎ ጊዜ በወንጌል መራእከነ ወበነቢያት ዘለሊከ
አቅረብከነ ስብሐት ለከ ኦ ጎይታ እግዚአብሔር አምላክ በወንጌልካ ምርሐና ዝተዘርአ ቃልካ ኣብ ሂወትና ክፈሪ ደግፈና ነብሳት ኣግበርቲ ገዋይ ማቲከ ወልደ ሚካኤል ወልደ ተኪሮስ ጽግሃና ብራስዮን ገነት መንግሥተ ሰማያት ዕርፈልና ኣብ ሰማያት ነብር ኣቦና ስምካ ይቅደስ መንግሥትካ ትምጻእ ከምቲ ኣብ ሰማያት ከምኡ ድማ ምድሪ ይኹን ዕለት እንጀራና ሃበና ናንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ኩሉ ክፋት ሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኦ እግዝእትየ ማርያም ሰላም ለክለኹ ብሕልና ክደንግል ኢኺ ብስጋኹን ደንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስብሪ ክትኢኺ ፍረኸርስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ምሳኽ እዩ ፍዜ ደስ ይበልኪ ሓጢኣትና ሓድገልና ናብ ፍቕሪ ወዳ ኢየሱስ ክርስቶስ ምእንታና ምሕረት ለምንልና ነዋ ወንጌለ መንግሥት መንግሥቶ ወጽድቆ ዘአውፈኒ አውፈይኩከ ሁየድየኮ መንግሥተ ሰማያት ቀሪባላሞ መኑን ተነስሐ ኦ ጎይታ ካብ ወንጌለ ማቴዎስ ወደ መዝሙርን ሐዋርያን ጎይታና ኢየሱስ ክርስቶስ ወዲ ህያው እግዚአብሔር ዝንገር ቃል ባርኽ ወንጌል ማቴዎስ ምዕራፍ 7 ካብ ቁፅሪ 21 ክሳብ ፍጻሜ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ዳ እምበር ጎይታይ ጎይታይ ዝብለኒ ኩሉ ናብ መንግሥተ ሰማያት ዝኣቱ ኣይኮነን በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካዶ ትንቢት ኣይተዛረብናን ብስምካዶ ኣጋንንታ ኣውፃናን ብስምካስ ብዙሕ ተኣምራት ዶ ኣይገበርናን ክብሉን እዮም ሽዑ ኣነ ኣቱም ገበርቲ ዓመፃ ኮቶ ኣይፈልጠኩምን እየ ካባይ ረሓቑ ክብሎም እየ ነዘን ቃላተይ ሰሚዑ ዝፍጽመን ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል ዝናም ዘነመ ወሓይዝ ወሓዘ ንፋሳት ውን ነፈሱ ነቲ ቤት ደፍእዎ ቃላተይ ሰሚዑ ዘይፍጽመን ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል ዝናም ዘነመ ወሓይዝ ወሓዙ ንፋሳት ነፈሱ ነቲ ቤት ደፍእዎ ወደቐውን ኣዋዳድቑኡ ድማ ዓብይ ኾነ ኢየሱስ ነዚ ነገር እዚ ምስ ወደአ እቶም ህዝቢ ብትምህርቱ ተደነቑ ከመይ ከም መምህራን ሕጊ ዘይኮነስ ስልጣን ከም ዘለዎ ኮይኑ ይምህሮም ነበረ ሰማይን ምድርን ክሓልፍ ቃለይ ግና ኣይክሓልፍን ይበለ ጎይታ ኢየሱስ ክርስቶስ ደቀ መዛሙርቱ ምርመር ሰብ ብፍቓድ ካነ ሓደ ወድኻ ዝጠፈ በጊዕ ናባኻ ክምለስ ናብ ዓለም ሰደድካዮ ኦሎ መምህርና ናብዚ መፍርሂ ቁርባን ኣብ እነቕርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና እንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀሪ ሰብ ደጊምና ካብ ርህራሄኻ ንልምን እንደልን ኣሎና ናና ንምድሓን ዝገበርካዮ እዚ ምስጢር እዚ ስጋኻን ደምካን ናና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንመድሓኒናን ንመደምሰስ በደልናን ብንዝህልነት ንዝሰራሕናዮ መስተስሪን ዝተዳለወ ይኹን
ኦ አብን ወድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለመ ዓለም ለኩልክሙ ሕጂኻ ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርህራይኻ ንልምን እንደልል ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያንካ ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለኩልክሙ መንፈስከ ነፍሰ አቡነ አንቶኒዮስ ዋሕድሮ ውስተ መንግሥተ ሰማያት ምስለ ጻድቃን ወአንብር ለነ ዲበ መንበሩ ኢዮንቴው ኖላዊ ኄር ወኢንኩን ከመ መሬት ዘአልቦ ኖላዊ ወኢይምስጠነ ተኩላ መሳጢ ወይጻሉነ ሕዝብነ ሺራን ለውፅዓን እምኔነ ጸልዩ
ሳቲነ አባ መካሪዎስ ወአባ ሽኖዳ ወኩሎሙ ኢቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ምስለ መንፈስከ ሕጅኻ ኩሉ ንዝሕዝ እግዚአብሔር አብ ጎይታናን መድሓኒናን ኢየሱስ ክርስቶስ ልምና ኣለና ኦ መፍቀሪ ሰብ ካብ ርህራይኻ ንልምን ንደልን ኣለና ኦ ጎይታ ንማሕበርና ዘክሮም እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስቴታ ማህበረነ ባርክ እቀ በሰላም ብዘይ ምኽልካልን ቅድስትን ንእትን ፍቓድካ ክገብሩ ናትካ ክኾኑን ጸጋኻ ሃቦም ቤተ ጸሎትን ቤተ ንጽናን ቤተ በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመጽእ ንዘለዓለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊት ኣላፋትን ብሩኻት ይኹኑ ብሓደ ወድኻ ምስውን ምስ መንፈስ ቅዱስን ብውን ዘለካ ክብርን ስልጣንን ንዘለዓለም ዓለም በጥበበ እግዚአብሔር ጸሎተ ሃይማኖት ነአምን ባዶ አምላክ ገባሬ ኩሉ ፍጥረት አብ ለእግዚእነ አምላክ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ንዝሓዘ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኩሉ ዘመናት ህልዊ እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ
بدحرواي زمن سب كون زفقد بزي زري سواي كاب قدست دنجل مريم سغا زلبس بزي حاتياتن عبسان كم سب عبي ابافو حست ايترخبن بدحرزي بسغا مكرا مسكل تقبل موت بسالساي معالتي كاموتا تفريتنس نابزلاخو ابو ناب سمايات عرقه ناباب سرص نعالم اون زرحنه مسعبن مسولدن هلوي زغونه براغليتوس منفس صدقي سددلنا እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ንኹሉ ቅድስትን ንጽህትን እያ نحنا اسموسو نصو كم زغونه مولادون رخصت زي بلو كم زغونه نمهر እግዚአብሔርና አዳምን ሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበር ኣብዛ ስጋን ምስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ስባና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝትንስእዎ ትንሣኤ ሙታን ናምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ናምን ደጊምና ካ ክርስቶስ ሰብ ምዃኑ ከቶ ህጸጽ ከም ዘይብሉ ናምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበር ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ሱርእሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕርዩ እዩ ንዑ ውዳሴን ማሌትን ይኹን ሎምን ኩሉ ሰዓን ንዘለዓለም ዓለም ኣሜን ዘስልጣኑ ዲበ መትከፍቶ ሎቶ ስብሐት ወኮቴት ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣን ንሰራዊቱን ብዝተዳለዎ መለኮታዊ ሓዊ ኸይነድድ ኣብ ልቡ ቂም በቐል ዘለዎ ኣብ ሕልንኡ ዝሙት ወይ ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተሃቀረ ወይ ሰዓቀን ዝተዛረበን ወይ ከዓ ወፋታ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ነዚ ኦ ጎይታይን ኣምላኸይን ገባረ ስርዓትን ወሃበ ሰላምን ፍቕርን ክፉእ ሕልናን ቅምን ቅንኣትን ስጋውን ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስሙሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ እኡ ለጸሎት ሰላም ለኩልክሙ ለመንፈስከ እግዚአብሔር አብይ
ዘለዓለም ዘለሃኮ ለሰብ እንበለ ሙስና ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምብፃሕ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ዝተረኽበት ሰላምካ ንኹሉ ምድሪ መላእካያ ናይ ሰማያት ሰራዊት እግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስጉኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ኦ ጎይታ ኣብ ልቢ ኩላትና ስምረት ካብ ምላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይውን አንጻሃና ንኩልና እውን ብመንፈሳዊ ምስዓዓም ንሓድሕድና ክንሰዓዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበናቲክሙ በአምሃ ቅድሳት አምላክነ ይረስየነ ድልዋነ ከመልታማ በበይናቲነ በአምሃ ቅድሳት ይቅረበሉልና ኦ ክርስቶስ አምላኽና ብቅዱስ ኦ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳውን ሞት ዘየብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ብኡን ዘለካ ሎምን ኩሉ ሰዓን ዘለዓለም ዓለም አሜን። ጎይታናን መድሓናን ኢየሱስ ክርስቶስ ካብ ምውታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ምስ ርእሰ ሊቃነ ጳጳስ ምስ ነፍሲ ፓትርያርክና አቡነ እንጦንዮስ ምስ ብፁዓን ጳጳሳትና አቡነ መቃሪዮስን አቡነ ሽኖዳን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራን ንነብረላ ዘለና ሃገር ከዓ ብጸጋን ብበረኸትን ይሓልወልና ንዘለዓለም ዓለም በሰማይ ይሃሉ ልበክሙ ምስለ ቢጹ ይድግሎቱ
በከመ ምሕረትከ አምላኬነ ዋኮበ ከመ አበሳነ ዝተጠራጠረ እንተሎ ይመን ኦ አምላኽና ክምህረትካ እምበር ከመደልና ይኹን ህልኑ ናይ ነብሪ ሓሳብ ዘለዎ ኣይቕረብ ኦ አምላኽና ክምህረትካ እምበር ከመደልና ይኹን ኣብ ሓጢኣት ዝወደቐ እንተሎ ክርስሳእ ዘይግባእ እሞ ውድቀቱ ኣይረስእ ኦ አምላኽና ክምህረትካ እምበር ከመደልና ይኹን ህልና ዘለዎ ሰብ ኣይቕረብ ኦ አምላኽና ክምህረትካ እምበር ከመደልና ይኹን ዝተመላስሐ ንጹህ ዘይኮነ እንተሎ ይወገድ ኦ አምላኽና ክምህረትካ እምበር ከመደልና ይኹን ካብ ትእዛዝ ኢየሱስ ተፈልየ እንተሎ ይወገድ ኦ አምላኽና ክምህረትካ እምበር ከመደልና ይኹን ንነቢያት ዘቃልል እንተሎ ካብ መዓት ወልዋት ርእሱ የድሕቕ ነፍሱ እውን የድሕን መስቀል ኣይክፋእ ካብ መዓት እግዚኣብሔር ይህደ ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽትን ዘርእየና ብርሃን ኣሎ ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም ኣንጽሑ በደል ብፅዖትኩም ኣይትዘክሩ ሓደ እኳ ምስ ብጻዩ ዝተቐየመካ ይህሉ ኣስተውዕሉ እግዚኣብሔር ይርኢ እዩ ልቦናኹም ኣልዕሉ ናይ መድሃኒት ህይወት ንቕረብ ንዓና ዝተዋህበ ጸጋ ከዓ ብጥበብ እግዚኣብሔር ንቀበል ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳእ ዘትውበለነ ጸጋ እግዚአብሔር ምስለ ኩልክሙ ምስለ መንፈስከ ወትዎ ለአምላክነ አልባቢክሙ ሀበ እግዚአብሔር አምላክነ ቅዱስ በቅዱሳን ወትረ በሰማይ ወምድር ቅዱስ በቅዱሳን ወትረ በሰማይ ወምድር ቅዱስ በቅዱሳን ወትረ በሰማይ ወምድር ቅዱስ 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 አንተ እግዚአብሔር አምላክ እግዚአብሔር አምላክ ዘሃሎ ወይሄሉ ወትረ በሰማይ ወበመልእክት ዘሃሎ ወይሄሉ ወትረ በሰማይ ወበምድር
ጎይታ ልብና የመስግነካ ንአብ ኃይሉ ንስኻ ኢኻ ናህዛብ ጸጋ ሓቀኛ እምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እንነብረሉ ሃገርና ሙርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጹማን ወዲ ህያው አምላኽ ካብቲ ምስተዋህበ ዘይሕደግ ጸጋኻ አብረሃልና ትኽለትን ጽንዓትን እምነትን ጥበብን ዘይዕቀን ኃይለ ሃይማኖትን ዘይልወጥ ተስፋ ሃበና ንትሑት ሰብነትና ናይ መንፈስ አእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብውን ንዓኻ የመስግኑ ኣለዉ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ነላዌ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚአኮቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ بهايمانتن كم درحوا قبرلنا من القدس ثلاثي قوم تسع مودع أساسن فاسفت سمالنا أوغويتا إيسوس كريستوس نزحمه مسوغاب تحيوم مفوسا مقشان تغدو أبوتاتنا ناديتاتنا نحواتنا نحاتنا بسلام بتوعنا ننبت أمنا ملسم نفاس سماين زنامات مبارخ كم تنصقى خانا يزعم زي أفر مدرون بارخ أبقى مدرخ عزوت رحقو سنتدلان قبرلنا سلام كازنا علنا كل جزينا عناصرنا كن نقر كحاسو لبسونا عطحيا لا تخون ملاس كل ساعة بقدس بيت كريستيان كان زو كبريك أو بيت كريستيان سلام هاب وأملاخنا نفسه كب بسوا بقول محيا لا تقول سلام أبدا حلهم بقولنا حيمانة كوينهم زماتون زعرفون نفسات أبوتاتنا نديتاتنا أحواتنا نحاتنا نعرف نفسات أكبرتك وأيماتك والدمي كعيل ولد تشيروس سجهنا أبرهات سين نفس كلهم سماتات تعرف كريستوس أملاخنا أبي يرساليم سماء وتواقم قفلهم بعتام بقربان بويني بمرهم بمرهات مجرجة بمسحفتنا بابات بعق حبيتهم مقدس نزحال يبارخ او كريستوس املاخنا محرتنا مركب زمسانا تاكوب زلو كلهم رح لهم او كن مفرن مدنقص منبركا مصوات نزقرب لك كلهم تقبل لهم تጨነق السبنت كل عقوس بصن مع سرتات تاسرون ابسدتنا مركون زلون بمرير مجزاتي نتتحزون او املاخنا بمحرت كادحنهم امرنا يسوع كريستوس نباخا اب نصلي له غزيه كنذكرهم زعزدنا كل ما بسمات مغسخا ذكرهم نعين حتياتنيا باريخون ذكرن او غويتا حزبخا ادحن رسخا ون بارخ نزل عالم حل ومن عبيومن ما حرمتيو
ቀሳውስት ወዲያቆናት ህዝበ ክርስቲያን ኦ ጎይታ ወንዓኻ ነመስግን ንዓኻ ውንባረኽ ኩሉ ሰዓት ውንልምነካ ኦ ጎይታ ኣቦ ልዑላን ንመዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠምታ ብስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እትለብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ እለትነብሩ ተንሥኡ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህነት ናብ ማህፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ሃውስ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ሰፍሐ እደዊሁ ለሕማም ሃመ ከመ ህሙማን ያድን ለተወከሉ በላዕሌሁ ዓዳው ንመከራ መስቀል ዘርግሐ ብኡ ንዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ ብፍቓዱ ንሕማም ዝተዋህበ ንሕሙማት ከድሕን ሰንከልከል ንዝበሉ ኸጽንዕ እዩ ንዝተገድፉ ክረክብ ንምዉታት ከተንስእ ንሞት ክስዕር ንማእሰርቲ ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደጌታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ንትንሳኤ እውን ከግህድ እዩ
በታንዑ ዝሓዙላ በታ ለይትቲኣ አንስኡ እደዊክሙ ቀሳውስት ቅዱሳትን ብፁዓትን ብዝኾና ነውሪ ብዘየብለን ኣዳዉ ህብስቲ ሓዘ ናምን ከመ ዝንቱ ውእቱበ ኣመስገነ ባረኸ ቆረሰውን ንደቂ መዛሙርቱ እዚ ህብስቲ እዚ ንሕድገት ሓጢኣት ምንተኻትኩም ዝቑረስ ስጋይ እንኩም ብልዑ ኢሉ ሃቦም አሜን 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 ናምን ወንታመን ንስየብአከ ኦ እግዚእ ወአምላክነ ከመ ዝንቱ ውእቱበ አማንን አምን ነዚ ክትገብሩ ከለኹም ንመዘከርታ ይግበሩ ከምኡን ጽዋዕ ወይኒ ሓዊስካ መስጊንካ ቀዲስካ እውን ሃብካዮም ብሓቂ እዚ ደምካ እዩ ምእንቲ ሓጢኣትና ዝፈሰሰ አሜን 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 ናምን ወነታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ናምን ወይታ ሕጂ እውን ሞትካን ትንሣኤኻን እናዘከርና ነመስግነካ ኣሎና እዜኖ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተበቁዐከ ኦ እግዚእነ ወአምላክነ ቅድሚ ዓለም ዝነበርካ መድሓኒ ኣምላኽ ንዓኻ ንበይንኻ እናመስገና እዚ ብስ እዚ ዝፅዋዕ እዚ ነቕርበልካ ኣሎና ኣብ ቅድሚኻ ክንቀውም በኣኻ ኸነገልግል ንዓኻ ኸነገልግል ዓዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣሎና ኦ ጐይታ ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጐይታናን መድሓኒናን ኢየሱስ ክርስቶስ ስጉእን ደሙን ክገብሮ ንዘለኣለመ ዓለም አሜን እግዚኦ መሐረነ እግዚኦ ማረነ እግዚኦ ከም ብሓድሽ እውን ዘለዓለም ስላሴ ንዝኾንካ
أقويت أبو يسوع كريستوس نعخ أزم سجانا زن أقربل كالونا أقول فطرة النفس زرع دلك أقويت أزهيا بزن عخا يقبا نقدس النخا مبلع مسن أيكون زغربنا أمون مفرارد نصلاء ملا قصن نتفعاتنا يخون نسجانا فوسين منفسنا والمصانا نعيخون لنا أو أقويتانا أملاخنا من تعب اسمك إلك أبزي اسمرك حلنا خنرحق حيلي هبنا أقويتا أب أريام أبزلا مقدسك أبوشت مقرجا باسمك نزت صحفنا نعنا نخل كله مخر موت كابانا خرحق هبنا موت يسمع مو يدنقز كلايات السنتق صلاة ونيرجز نايت فات منفس يرعد كيسي يلقس زي مئمان يرحق على علاوي مندب معاتي هدا قناعاتا يربح دفاري قسز فتوت ورقي يطفو دخام يدفع حبالي صاحبل ناي حنز بحريات زلو خلي بتن أقويتا عين تلبنا نعخا خرئيان مسقانا خا كودسان كإزازاخان عدلن نسخا بين خايخا أمو خزكراخا منفساو برهان هاب كلو زقزاء كان اكزيا بيهر آب ودون قالون نتوم تسقا زقلس كاللوم فصماللوم أطنعاللوم آبناي مدحان تسقا نزلوخا حلو بحيلي لسان نزمس قنوخا نزتماهروا هايمانو تاغنع كل قزي فقاد كان نزقبرو أدحن مبلت ردان زختامات تقبل أب هايمانوت نزمو تعرف أقويتان عناون مسكولهم قدسان كاخف لها بنا نساتهم كمزوس مروخا كنسمرك حيلها بنا بكل لب نستبق لእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጠግወነ በከመ ሀሎ ህልወ ወይሄሎ ለትውልደ ትውልድ ለዓለመ ህዝብኻ ብቕንዕናን ብንጽህናን ሓሉ ኦጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስ ሓይልን ብሓቂ ናይ ሃይማኖትን ጽንዓት ክንመልእ ሃበና ኩሉ ሳዕ ንዓኻ ኸነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስ ንዘለዓለመ ዓለም ሃበነ ይበርእ በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ በዝንቱ በርስፎራ ከመ ብከንየው ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ቡሩክ ስሙ
እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምናሎና አብ ክሩቤል እትነብርን አብ ልዑላን መላእኽት ተዓርፍን አምላኸይ እግዝአልካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ እትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ኸማኻ ኸመሓርን ቅዱስን መን ኣሎ ብጉሩህ ልቢ ንዝግዝኡልካ ጥዑም መዓዛውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር አምላክና ኢኻ
ኩሉ ትሕዝ እግዚአብሔር አምላኽና ንልምነካ ንማልደካን ኣሎና ከምቲ ብግሩህ ልቢ ንዘገልግሉኻ ጥዑም መዓዛ ንዘቕርቡልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለም ዓለምን ኣሜን። تقوموا عتيتو رساكمو أكروبيلن سرافيلن تنبر እግዚአብሔር አምላኽና ንህዝብኻን ርስትኻን بعين محرتك تملكت نسبوتن أنسن باروتكان ندقومن بارخ بنصوح لنا خونو كابسقا خان دم كان نزغبل نحجقت حاتيات كخونو عدلو كاب منفس قدوس نزركب حادنت كخونو ندحنت سقان نفسن أب سماي نزولو منقسن رستن موغوسن بفقادن بحاجة ودخا مسؤول مس منفس قدوس مسجانان صنعتهم بونزل كان لهم كل ساعة نزل عالم عالم دقيمنا كل عالم نزحازي كاب حاتياتهم كابجا نزخونهم نلمنو علنا اتخاب قدس دنجل زوسد كايو سجانا خمزو خونه كاب سماع زورد كايو خمزي كونه ذكر اتي عب قدمي بيلاطوس زقومه سجا خاب قدس دنجل زوسد كايو سجا خمزو خونه ذكر اتسقايات معسرت زصوره خاب قدس دنجل زوسد كايو سجا خمزو خونه ذكر اتمكرات قبيلو زموت سجا خاب قدس دنجل زوسد كايو سجا خمزو خونه ذكر اتبسال ساي معلتي زتنس سجا خاب قدس دنجل زوسد كايو سجا خمزو خونه ذكر اتناب سمايات بمسغانا زعرق ابي مان ابو خاز تقمت سغا خاب قدس دنجل زوسد كا سغا خمز خونه ذكر كالايكا እግዚአብሔር አምላኽና ምስ መለኮታ ወኃይሉ በዝ ስጋ እዚ ክመጽ እዩ ስግዱ ለእግዚአብሔር በፍርሃት صلوت او غيتا كل عالم زحسك እግዚአብሔር አብ ቁስል ነፍስና ስጋናን መንፈስና ተፈውስ ንስኻይኻ በአፍ ሓደ ወድኻ ብጎይታናን አምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ውሒኻ ህብረተሰብ ውሒዚ ያን ቤተ ክርስቲያን ካንጻየ
ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ብሰማይ ተኣስረኸውኒ ኣብ ምድሪ ዝፈትሐኻዮ ድማ ብሰማይ ተፈትሕኸውኒ ዝበልካዮ ንስኻ ኢኻ ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾኑ ኩብኣይ ብቓል ባሪኻ እውን ዝተፈትሑ ይኹን ብፍልጠትን ዘይፍልጠትን ዝተበደሉ ጎይታ ነዞም ኣገልገልትኻ ኣቦታተይ ናዴታተይ ናሕዋተይ ናሓተይ ናፅኔኻ ሓልዎም እንተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ በዓል ባሪኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሕቕ ናይ ሰቡእትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ ናብርሃሎም ኦ ጎይታ ኩሉ ኃጢአቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተይ ይስረየለይ ንኹሎም ሰቡእትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ በን ዝዛረቦን በን ዝሰርሖን በን ሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕር በለልና እግዚአብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ኃጢአተኛን ዝኾንኩን ዓይና ኣገልጋሊ ኢኻ ፍትሓኒ ኦ ጎይታ ምስባርያኻ ቅዱስ ኣቡነ እንጦንዮስ ኣዕርፍ ንውፃን ጳጳሳትና በመቃ መሲኖታት ዘክሮም ኣምላኽና ንብዙሕ ዓመታት ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስብካን ምስተውዓልካን ጥበብካን ምልኣዮም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎንስን መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲ ገባይ ማቲከ ወልደ ሚካኤል ተኪሮስጋን አብርሃ ጽዮን ነፍሶም ምስ አብርሃም ይስሐቅን ያዕቆብን አንብር ንዓናም ካብ ኩሉ በደልን መርገምን ካብ ሕለትን ካብ ሓሲኻም ሓልም ጓዝና ድሕነና ብሕለትን ብርክሰትን ምስካሓትን ለውጥ ሃይማኖትን ምስ ኣርማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ቅዱስ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም ንረሓ ግበረና ጎይታ ፍቓድካን ድሌትካን ኩሉ ሳዕ ንፍፅም ሃበና ስምና ንስክሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈና ጎይታ ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣን ንጉዘለካሎም ኩሉ ሳዕን ንዘለዓለም ዓለም ኣሜን
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
እግዚኦ መሐረነ ክርስቶስ እግዚአብሔር አምላክና ንስሓን ዘለዎ ህዝብኻ ተመልከት ከም መጠን ዕብየት ለውሃትካ የቕረበለሎም ካብ ኩሉ እኩይ ካሰውሮምን ሓንዎምን ዝቐደመ ኣበሶም ብሰላም ይቕረኢልካ ንነፍሶም በጃኹኖም ናብ ቅድስት ቤተ ክርስቲያን ካጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካ ሎምን كل ساعة نزل عالم عالم تنسبوا لتلوت تسالنا إزين عيبح سلام لكلكم سلام نفسك إزين عيبح حكي سقا ويتانان مدحانيان يسوس كرسوسي آمينهم كابون زغبون هيوتن مدحانيتن سريت حتياتن زوابيو آمين إذن أي بحاكنا ويتانان مدحانيان يسوس كرسوس كبر دميو آمينهم كابون زغبون هيوتن مدحانيتن سريت حتياتن زوابيو آمين إذن أي آمانويل أملاخنا ናይ ባሓቂ ስጉእ እንዶምን እዩ آمين ኣምን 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 ወትኣምን ክሳዕ ዳዕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉእን ደሙን ከም ዝኾነ እመን ብዘይምትሕውዋስን ምድብላቕን بزي مثل لاي من الواتن بزمن بينطاوي بيلاطس بسناي مسكرنات سمعت زخونه منتانا منتي وات كلنا احلف زهابيو آمين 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 وتأمن إمن والملكوت حسبنته كتو حنت ساعات ويكم كذبت عين خمزيتة يمن كاو بإمنات نزغبلو نهواتن مدعانيتن حقت حاتيات كخون من تانا حليف أبو آمين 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 إمن ونزيناي ويتانا نملاغنا مدحنا يسوس كرسوس وقندوم كم زخونه نعو مسكانا كبرن سجدت زقبويو مثل واح سميع أبون مسمح وي منفس قدس لهم كل ساعة نزل عالم عالم እግዚአብሔር አምላኸ ባዘብለካ መስዋዕቲ ስጋ ወድኻኖ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣተይ ናሕሴ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርሕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ከስምረካ ኩናትን ሽግርን ተቐቢሉ እዩ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንቱ ጎጊኑ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይ ኣምላኸይ መድሓኒን ኢኻ እሞ ንዓይ ንባርያኻ ቁስሊ ስጋይ ነፍሰይ ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ኣቆጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐየ እሞ ባርያኻን ብኣምሳልካን ዝፈጠርካዮ ስጋይ ነፍሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ መድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መዕወይ ስለ ዝኾነ ሞትካን ኣብ ሳሰይት መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን መፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ
نوكسن مفردنا يكونني محالا لا يقرب للي أو وتعلم وسريت حتياتين نحن نسين حبني بخلت وجن دينجل بزخنة ولاديت كعب لا يوحنس من مغلمانون بصلوت كلهم قدسان ملاختن وكلهم سنة تجدد سماتاتن أركان كسان زلالم عالم آمين. مايكل زعتي قدس بيت كريستيانو يولطومو كما كتبت أولات كريستوس يكونوا بحيل وسوشيو በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 65 ካብ 13 ብዘይካ እቶም ንበይኖም ንእግዚአብሔር ብእኡ ንዖም ንበይኑ ዘገልግሉ ካብ ኩሉ ግብርን ካብ ኩሉ ኃጢአትን ክርሕቁ ይእዝዙ። እዚ ካልእ ካህናት ፍጽሞም ዘበለ ብዘይ ኃጢአት ይኹን ከመይ ከምታ ብመንግስተ ሰማያት እትመስል ሰንበት ከምዚ ዝገብር ኩሉ ረብሓ ነፍሲ ኣለዎ። ብድሕዚ ኣብ ክልተ እቲ ዝተዛረቦ ወሲኹ ተዛረበ። እቲ ናብ ዕረፍቲ ዝኣቱስ ናይ እግዚአብሔር ስለ ዝኾነ ካብ ኩሉ ግብሩ ኣዕረፈ። ዳግም ነቲ ናይ ማእከል ነገር ትምህርቲ ኣምፂኡ ከም ዝበለ እምበኣር ናብ ዕረፍቲ ምእንቲ ክኣቱ ነፍጥን እታ ብፁዕ ጳውሎስ መፍጣን እንታይ እዩ እትብል እንተደኣ ኮይንካ ከምዚ ይብለካ ኩሉ መዓልቲ እኳ እንተ በደልካ ናብ እግዚአብሔር ብንስሓ ምምላስ ኣይትተሃከ። መንፈስ ቅዱስ ሎሚ ቃሉ እንተሰማዕኩም ልብኹም ኣይተትርሩ እናበለ ኩሉ መዓልቲ ምእንታና ይዛረብ እዩ እሞ ብዛዕባ ምድሓንና ብዘይ ተስፋ ኣይትኮኑ ኣይትተሃከዩ ድማ ኩሉ መዓልቲ ንእግዚአብሔር እንተበደልና ኣብዛ ዓለም እዚኣ ብሂወት ከለና ንንስሓ ንተንስእ። እዚ ሎሚ ቃሉ እንተሰማዕኩም ዝብል ዘሎ ነገር ናይ ተግሳጽ ማዕዳን ትምህርቲ እዩ። ኣብ ልዕሊ እቲ ዝተዛረቦ ወሲኹ ከዓ ከም ዝበለ ብክሕደት ኣብቲ ሳተትኩም ዝወድቕ የልዎን እቶም ዝሰምዑ ከዓ ነዚ ኣይሕሰቡ ከመይ እቶም ካብኣቶም ዝወደቑ ኣብዛ ዓለም እዚኣ ዝረኸቦም ፍርዲ ሬሳታቶም ኣብ ምድረ በዳ ምውዳቖም ጥራይ ኣይኮነን እንታይ ደኣ ዕረፍቲ ምስ ሰዓኑ ርስቶም ከዓ ኣብ ገሃነም ኮነ። ምእንቲ እዚ ድማ ከም ዝበለ ቃል እግዚአብሔር ሕያውን ኩሉ ዝኽእልን ካብ ክልተ ዝኣፉ መላፀ ዝበልሕ ንነፍሲ ካብ ናይ ስጋ መንትታትን ካብ ሰራውርን ዝፈሊ ሕልና ፍትወትን ልቢ ዝመኽሮ ዝምርምሮን እዩ። ካብ ኩሎም ፍጡራት ካብኡ ዝስወር የልዎን እንታይ ደኣ ኩሉ ኣብ ቅድሚ ዓይኑ ግሉፅን
ስጡሕን እዩ ከም ብሓድሽ ነዚ ከም ዝበለ ነዘን ግብርታት እዚአን ምእንቲ ክምለስ ቃሉ ናብኡ ይበፅሕ እዩ ሓደ እኳ ከይሕስ ከይስሕትን ተስፋ ከይቆርፅን ከምዚ ክብል ጀመረ ኩሉ ሳዕ ብፆትኩም ናዝዙ መዓልቲ መዓልቲ ንድኹማት ልቢ ክናዘዙ እዩ ዝግባአና ከመይ ብእምነት ምእንቲ ክፀንዑ ከምቲ ንሰብ ቆሮንጦስ ከምዚ እናበለ ዝፅሓፎ መልእኽቲ ነቶም ድኹማት ምስትውዓልእ ዘለዎ ናዝዙ ንሕሙማት ከዓ ተቐበሉ ምስ ኩሉ ተዓገሱ በለ ጸሎቶምን በረኸቶምን ምስ ኩሉና ህዝበ ክርስቲያን ይኹን አሜን መላይነ ህብሶ ወይኖ ሰበይ ብልካን ጸጋ መንፈስ ቅዱስ አገለዛተ ቅድስት ቤተ ክርስቲያን ነው ይወለጦ አባላተ ክርስቶስ ይኩኑ በኃይለ ብዙ ዘንግወን ሶበይኑ ሰላም ለክሙ ጻድቃን ወሰማዕት ላይኩሙ መዋያነ ዓለም አንትሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይሳነሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙን ተማኅፀነ ለክርስቶስ በሥጋ ወደሙ አግረር ጸራት ታሕተ ገሪሃ እቀብ ህዝባዊ ሃይማኖታ ለቅድስት ቤተ ክርስቲያን ክርስቶስ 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 በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ማርያም ረተወልኪ ሳይሉ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ጸዋዕከ ወለቀደስከ ቅዱስ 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 ስሉስ ዘይነገር ሀበኒ ከመ እንሣእለ ዘንተ ሥጋ ወደም
እንበለኩነኒ አለኒ በርፍዛ ሰምረከ ከማሰሪ በስብሐቲከ ወየብለከ ዘገብር ዘዚአከ ፈቃደ በታምኖ እጽዋካ ወእፄዊ መንግሥተከ ይትቀደስ እግዚኦ ስመከ በላዕለ እስመ ኃያል አንተ ኮቴ ወስብሖ ወለከ ስብሐት ለዓለመ ዓለም እስመ ኃያል አንተ ኮቴ ወስብሖ ወለከ ስብሐት ዓለም ዓለም እስመ ኃያል አንተ ኮቴ ወስብሖ ወለከ ስብሐት ለዓለም ቅዱስ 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 ስሉስ ዘይምርመር እዚ ሲባ ለምን ብዘይኩነን ንህይወት ኮነኒ ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ትረሃበኒ ብእምነት ኣቦይ ለጽውዕ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለመ ዓለም ምስጋና ንዓኻ ይኹን እስመ ኃያል ኮቴ ወስብሖ ስብሐት ለዓለም እስመ ኃያል አንተ ወስብሖ ለከ ስብሐት ለዓለም እስመ ኃያል አንተ ኮቴ ወስብሖ ወለከ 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 ስብሐት ቅዱስ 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 ስሉስ ዘይመርመር እዚ ስጋ እንደምን ብዘይኩነኔን ህይወት ኮነኒ ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ናኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኮቴ ወስብሖ ወለከ ስብሐት ለዓለም እስመ ኃያል አንተ ኮቴ ወስብሖ ወለከ ስብሐት ለዓለም እስመ ኃያል አንተ
ቅዱስ ስሉስ ዘይምርመር ዝስጋ እንደም ብዘይኩነኒ ንህይወት ኮነኒ አበኒ ኣብ ክብርኻ ምን ትኽረ ናትካ ፈቓድና ገበርኩ ድማ ምንቲ ንኣኽነብ ለዝምረካ ፍረ ኣበኒ ብእምነት ኣቦይ ልጽዋዓካ መንግሥትኻውን ንጽውዕ ስለዚ ኦ ጎይታ ስምካ ኣቕባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ኣለ ምስጋና ናኻ ይኹን እስማያ ለአንተ ኮት ወስቡ ወለከ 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 ቅዱስ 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 ስሉስ ዘይምርመር ዝስጋ እንደምን ብዘይኩነኒ ንህይወት ኮነኒ ኣበኒ ኣብ ክብርኻ ምን ትኽረ ናትካ ፈቓድና ገበርኩ ድማ ምንዲ ንዓነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ንጽውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ናኻ ይኹን እስማያ ለአንተ ወስቡ ወለከ እስማያ ለአንተ ወስቡ ወለከ እስማያ ለአንተ
ولك اسمع يا لأنت كنت وسيب ولك اسمع يا لأنت كنت وسيب ولك اسمع يا لأنت كل وسيب ولك ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽናዕ ሰብሕዎ በኪሎቱ ሰብሕዎ በከመ ብዝሃበዩ ሰብሕዎ በከበሮ በትፍስሕት ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ለዓለም ወለዓለመ ዓለም አክቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእሮን እትማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕል አብለካ ኣለኹ ኩሉ ሰዓት ንዘለዓለም ዓለምን ዘበሰማያት ይታብአነ እግዚኦ ውስተ መንሱት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት ይታብአነ እግዚኦ ውስተ መንሱት ናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ዛረብ ሥጋ ዝለበሰ ሁሉ ድማ ንቅዱስ ስሙ የመስግን ንዘለዓለም ዓለም ዘበሰማያት ይታብአነ እግዚኦ
ወሰመንሱ ሃዳፌ ነፍስ ለጻድቃን መርህ ወለቅዱሳን ሀበነ እግዚኦ አየንተ አእምሮ ወትረ ችያከ ራያ ዋይዛንነሂ ቃለ ትከ ይስማዕ እስመ ጸግበት ነፍስነ ጸጋከ ልበ ንጹሐ ፍጥር ለነ እግዚኦ ከመ ዘልፈ እበይከ ንለቡ ለሄር ወለመፍቀር የሰብ አምላክነ ስመራ ለነፍሰ ዚአነ ወህሊና ንጹሃ ዘይጸንን ጸግወነ ዘተመጦነ ዚአከ ስጋ እንቲአከ ደመ ንህነ አግብርቲከ ትሑታን እስመ መንግሥተ ዚአከ እግዚኦ ቡሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም አሜን። አሜን ዝበልናዮ መላእክት እግዚአብሔር አሜን ይበልዎ። ስጉ ምስጋና ዶሙ ምስ ደምና አዋሃይዱ ንሕድገት ሓጢአት ንመንፈሳዊ ዓብየት ንበረኸትን ይግበረልና። ኣብዚ ክቡር ምስጢር እዚ ኣብዚ ካብ ሞት ዘተንስእ ንዘለዓለማዊ ህይወት ዝኸውን ምስጢር ዘይበፅሑ ደቂ ዛ ቅድስቲ ቤተ ክርስቲያን ኣብ ውሽጢ ሃገርን ኣብ ስደትን ንዘሎ ዓይንተ ልቦንኦም አብሪሁ ኣብዚ ቅዱስ ቁርባን እዚ ክበፅሑን ክምገቡን ብመንፈስ ክሓጥሩን ካብ መንፈሳዊ ዕብራንን ሞትን ዓፀቦን ሞትን ክድሕኑ እግዚአብሔር ብፀጉ ይደግፍ። ንዓና ድማ እቲ ንወስዶ ዘለና ኣምላኽና ንጹሓትን ብቑዓትን ቅዱሳትን ኮይና ዘይኮነ እንታይ ዳ ብኡ ክንቅደስ ብኣኻ ክንቅደስ ብኣኻ ክንነጽህ እሞ እግዚአብሔር ኣምላኽ ኣብዚ ቅዱስ ምስጢር ዝኽሳብ መጨረሻ ስንፋስና ክንጸንዕ ብጸጋኻ ደግፈና። ኦ እግዚአብሔር ኣምላኽ ንነፍሲ ወከፍና ኣብ በቤትና ኣብ ሰስራሕና ዘለና ሽግር ትፈልጥ ንስኻ ኢኻ እሞ እግዚአብሔር ኣምላኽ ዝምድና ሰብኣይን ሰበይትን ዝምድና ውሉድን ወላድን እተቐንዕን እተቕርብን ንስኻ ኢኻ እሞ እግዚአብሔር ኣምላኽ ናባኻ ነማዕቁቦ ኣለና። ኦ እግዚአብሔር ኣምላኽ ብሞት ንዝተፈሊና ወልደ ሚካኤል ወለተ ኪሮስ ጽጋሃና ኣብርሃ ጽዮን ኣብ ርሑቕ ገነትካ ኣብ ሕቑፍ ቦታትና ኣብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዝሃደመሉ ምስ ጸገብካ ዘይትጠምየሉ ምስ ረወኻ ዘይትጸምኣሉ ምስ ተሓጐስካ ዘይተሓዝነሉ ቅዱስ ገነትካ ዕረፍተ ነፍሲ ሃቦም ንመላእ ስድራ ቤቶም ዘጻናንዕ መንፈስ ልኢኻ ኣብ ዘለዎ ቦታ መንፈስ ምጽንናዕ ካልኢኻ ጻናንዓዮም ብቑዓት ግበረና። ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ በእንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ኣድነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢኑ ኣሜን። ኦ እግዝእትየ ማርያም ከናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህሊናኺ ድንግል ኢኺ ብስጋኹን ድንግል ኢኺ ኣብ እግዚአብሔር ተዋግድ ሰላም ለክለኹ ንስኺ ካብ አንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
እዞም ደቀ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ ይትባረክ ይትባረክ
ይትባረክ እግዚአብሔር ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ይትባረክ ይትባረክ እግዚአብሔር ይትባረክ ይትባረክ እግዚአብሔር ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ዘብጽሐና ናብዚ ዓመት ናብዚ ወርሒ ናብዚ ዕለት ንሰብሖ ለእግዚአብሔር ንሰብሖ ለእግዚአብሔር ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ስቡሕ ዘተሰብሐ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን ዝተመስገነ ምስጉን ዝተመስገነ
ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላትና ደም ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላትና ደም መከሪ ሰቢሒ ማዕረለዋ ጠበቓ ድቑዓ ተስፋ ናይ ድኻታት መዕቆቢ ሰቢኺ ማዕከለዋ ጠበቓ ድቑዓ ተስፋ ናይ ድኻታት ክብርሎና ጸጋሎና ተስፋሎና ብድማኖኺ ክብርሎና ጸጋሎና ተስፋሎና ብድማኖኺ ካብ መዓት ናይ ሶዶም ናይ ጎሞራ መድኃኒት ዝሓደገልና ይመስገን ጎይታና ካብ መዓት ናይ ሶዶም ናይ ጎሞራ መድኃኒት ዝሓደገልና ይመስገን ጎይታና ለምንና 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 ናይ አምላኻችን ለምንና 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 ናይ አምላኻችን ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ ከመይ ሓዲርኩም? አሜን። ልዑል ባህሪ እግዚአብሔር አምላክና ስሙ ይክበር ይመስገን። ንኣሕዋትና ዓበይትን ህፃናትን መዘምራን ዝማሬ መላእክቲ የስምዐልና። አሜን። ዝማሬ መላእክቲ የስምዐልና። መዘምራን ሰለስተ መዛሙር ከቅርቡልና ጸኒሖም እታ ቀዳመይቲ ይትባረክ እግዚአብሔር ናብቲ ዘብፅሐና ነዚ ዘርአየና
قريتا على السكرين كالي أدلا يتبارك እግዚአብሔር زبسحنا نابز عمت نابز ورحي نابز علت يا تزميرة ما بقى ستنسنا مزمور داويد مبل سانشو منتن كتر عسر جعتن كتر عسران كم زيبل እግዚአብሔር يبارك نن معالتي صورنا يتصور አለው ንሱ አምላክ ምድሓና እዩ አምላክሲ ንዓና አምላክ ምንጋፍ እዩ ካብ ሞት ምውፃእ ድማ ናይ እግዚአብሔር አምላክ እዩ ያትብል ካልእት መዝሙር ንሴብሖ ለእግዚአብሔር ስቡሃ ዘተሰበሃ ነመዝግኖን እግዚአብሔር ምስጉን እዩ ዝተመስገነ እናበሉ ዝምሩና ጸኒሖም ምንጭ መዝሙርና መዝሙር ዳዊት መበል 115 ቁጥር 18 ከምዚ ይብል ንሕና ግና ካብ ሕጂ ክሳብ ዘለዓለም ንእግዚአብሔር ከነመስግኖ ኢና ሃሌሉያ ትብል እታ መዝሙር እስራኤላውያን ካብ ባሕሪ ተሳጊሮም ምስ ወፁ ማርያም ሓፍቲ ሙሴ ከቦር ሒዛ እናመርሐቶም ዝዘመርዋ መዝሙር እያ ኣብ ዘፀአት ምዕራፍ 15 ቁጥሪ 1 ላትና እታ ሳልሰይቲ ከምዚ ክሰምዓ ፀናሕና ለምንልና እናበልና ናይ ድንግል ማርያም እያ ኣብ መወዳእታ ከዓ ካብ መዓት ናይ ሰዶም ናይ ገሞራ መድሓኒት ዝሓለክልና ይመስገን ጎይታና እናበሉ ክዝምሩ ፀኒሖም ኣብ ትንቢት ኢሳያስ ምዕራፍ 1 ቁጥሪ 9 ከምዚ ይብል እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾና ንገሞራውን መመሰልና ነርና ትብል ደጊመ ንመዘምራን ዝማሬ መላእክት የስማዕልና ጸኒልኩም ስለሰማዕኩምና እግዚአብሔር አምላክ ኣብ ትገብሮ ጸሎት ጸኒል ይስማዕኩም ካብ በመቕጻል ዕለታዊ ትምህርቲ በቦና ኸዋብናይ ናብ በቦና ሓልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደሓዲርኩም ደሓን ደርፊትኩም ከም ዝኸመይ እንተኾንኩም ስንተናፊቕኩም ደሓን ዘለኹም ያ ኮይና ምሳይ ሓቀይ እንኳዕ ደሓን መጻኹም ምስ ደቅና ጽቡቕ ግዜ ሕሊፍና ጽቡቕ ግዜ ነርና እግዚአብሔር ይመስገን ካብ ወለድ ቁል ፍለይ ዘይምህላውኩም ዘይምስታፎም ግን ጎደሎ ማሳጥራይ ክብላኸል ኣብ ደቅና ዘለና ወፍሪ ተተገዳስነት እኳ ይጎድል ይብሎኒ ኣብ ተግባር ግን ሓሙቕ ከም ዘለና ክሓብረኩም ደልየ ኣዴታት ሰለስተ ኣዴታት እየን ምሳይ ከይደን ኣቦታት ከ ጊዜ ገዚእኻ ዕረፍቲ ወሲድካ ንደቅኻ ክትጓሲ ንደቅኻ ክትናቢ ምስ ደቅኻ ክትመሃር ኣየድልየና እንዲ ኣዝያ ተተሓሳስብ ንዓመታስ እንተላይ ናይ ወለዲ ከምኡ ክንገብር ወለዲ በዚ ንበይኖም መንእሰያትና በዚ ንበይኖም ጌርና እንተንሓስበሉ ንበልኩ ኣዝያ ኣገዳሲ እዩ በበይንና ክንዓቢ ኣይንኽእል ኢና ተሓደ ነቲ ሓደ መሓለኻ እዩ ዝኾኖ ደቅና እንተዘይተረድኡና ንሕና ክንንፅርፅር ኢና ንሕና እንተዘይተረዳእናዮም ድማ ደቅና ክንፅርፅር እዮም ብሓንሳብ እንተዓቢና ግን እታ ገዛ ህድኣት ክህልዋ እዩ እግዚአብሔር ይመስገን ብዙሕ ዕብየት ትርኢ ኢኻ ኣብ ደቅና ግን ብዙሕ ክንሰርሖ ዘለና ነገር ከም ዘሎ እየ ዝርኢ ኣነ ብዙሕ ክንሰርሖ ዘለና ኣሎ ኮፍ ኢልና
ክንሓስበሉ ክንላዘብ ምስ እግዚኣብሔር ኮይና ክንዓዮ ዝግባአና ነገር ኣሎሞ ከምዚ ትርእይዎ ዘለኹም ኣብ ክልተ ሰሙን ወይ ኣብ ክልተ ሰሙን ኢላ ትኸውን ዘላ ቅዳሴ ብእንግሊዝ በቲ ዝሰምዕዎ ቋንቋውን ኣገልግሎት ጀሚርና ኣለና እሳቶም ዘለዎ ባዕሎም ዝሳተፍዎ ግን ንሕና ኣበርክቶ ኣዝዩ ኣገዳሲ እዩ ኣዝዩ ኣገዳሲ እዩ እተን ምሳይ ዝኸዳ ብፍላይ እተን ክልተ ዴታሲ ደቀን እውን ኣብኡ ይነበሩን ንኣገልግሎት እየን ከይደን እግዚኣብሔር በረኸት የብዝሓለን ናይ ብሓቂ ዝገርም ራይ እግዚአብሔር አምላክና ተመስገነ ይሁን ሎሚ ከም ፍቃድ አምላክ እዚ ዘለና ወርሓት ክራማት እዩ ወርሓት ክራማት እዩ እቲ ዝውሃብ ምስላ ናይ መንግስቲ አምላክ ድማ ምስ ክራማት ዝኸይድ ምስቲ ወቅቱ ዝኸይድ ቤተክርስቲያን ከም ሰርዓቶ ጥርንፍ አቢላ ጎይታ ነቲ ከባቢኦም ዝመስሎም ክርዶኦም ብዝህል ምስላ ገይሩ ነገሮም ነይሩ እቲ ምስላ ግን ምስ ነገሮም ትርጓም ዘድልዮ ምፍታሕ ዘድልዮ ነቲ ክፈልጥ ዝደለየ ሲዒቡ እዚ እንታይ ማለት እዩ ክብል ምእንቲ ተገዳስነት ዘሕድር እቲ ድልየት ዘይብሉ ግን ከላ ከም ዝብል ዛረብ ነይሩ ሰሚዐ እንደ ብዙሕ ይሰማዕኹን ልቢ ገበር ኩሉን ይሸለልዩ ኸይድ እቲ ክድሕን ዝደለየ ግን ኩዒቱ ፀቢቑ ምስጢር ምእንቲ ክፈልጥ ብምስላ ጥቕልል ኣቢሉ ይሂቦም እሞ እስኪ ተርጉመልና እዚ እንታይ ማለት እዩ ይብልዎ ነበሩ ሃዋርያት ክረምቲ ካብ መዓስ ናብ መዓስ ኢና ክረምቲ ንብሎ ቤተ ክርስቲያንና ብናይ ግእዝ ኣቋፃፅራ ካብ መዓስ ናብ መዓስ ክረምቲ ትበሃል ካብ ሰነ ብፍላይ ድማ ካብ ሰነ 25 ክሳብ መስከረም 25 ክረምቲ ባእተ ክረምቲ እቲ ክረምቲ ካኣቶ ከሎ ድሓራይ ድማ ክረምቲ ክወፅእ ከሎ ፃእተ ክረምቲ ድማ ክንብሎ ኢና ሕጂ ኣብ ግዜ ክራማት ውሕጅ ንፋስ ማይ ዝናም ኣሎ ኣብ ጸሎትና እንታይ ንብል ንዝናማት ኣብቲ ዘድሊ ቦታ ዝናም ፍሬ ዝናም ጠለ ኸዝንብ ኢልና ፍታት በእንተ ቅዱሳት ኩሉ ግዜ ኢና ንብላ ኣብቲ ዘድሊ ስፍራ ኣዝንም ንውሓይዝ ድማ ክሳብ መጠኖምን ዓቕሞምን ምልኣዮም ክሳብ መጠኖምን ዓቕሞምን ምልኣዮም ምክንያቱ ካብ መጠን እንድሕር ሓሊፉ እንታይ ዝኸውን ካብ መጠን ተሓሊፉ እንታይ ይኸውን ንሰምዖ ዘለና እዚ ከባቢና ዝኸውን ደሎ ባጋጣሚ እቲ ምስ ደቅና ገሽናሉ ዝነበርና ኢና ቀልጢፍና ክንብገስ እንዳበልና እናተዳለና እንከለና ኣብቲ ከባቢውን ዝዘነመ ዝናም ከምዚ ውሕጅ ዳርጋ ፈሲሱ ታዳ ኣሉ ኮይኑ ክንዲ ማይ በርቲዑ ኢሉ ናብ ኣውቶቡስ ምስቃል ክሳብ ንስእን ኮይንና ድሓር እንተሰማዕና ግን ከይተፀበይዋ ብዘይሓሰብዋ ሰዓት መፀዋዕታ ዝመፀቶም ብዙሓት ድማ ሰሚዕና እታ ሰዓትቲ ኣይትፈልጥዋን ኢኹም እሞ ተዳሊኹም ፅንሑ ይብል ኣምላኽ ሎሚ እዚኣ ከም ፍቃድ ኣምላኽ ዝተነባ ንባባት ሓንቲ ካብታ ወንጌል ከነንብብ ኢና እሞ ንእሽተይ ብኣገርና ከነስተንትን ፍቃድ እቲ ኣብ ሰማይ ዘሎ ኣቦይ ዝገብር ዳ እምበር ጎይታይ ጎይታይ ዝብለኒ ኩሉ ናብ መንግስተ ሰማያት ኣይኣቱን እዩ በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ ዶ ትንቢት ኣይተነበናን ብስምካ ዶ ኣጋንንት ኣይውፃናን ብስምካስ ብዙሕ ተኣምራት ዶ ኣይገበርናን ክብሉን እዮም ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈልጠኩምን እየ ካባይ ረሓቑ ክብሎም እየ ነዘን ቃላተይ ሰሚዑ ዝፍፅመን ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል ዝናም ዘነመ ወሓይዙ ውሒዙ ንፋሳት እውን ነፈሱ ነቲ ቤት ክደፍእዎ ኣብ ከውሒ ስለ ዝተሰረተ ድማ ኣይወደቐን ነዘን ቃላተይ ሰሚዑ ዘይፈጸመን ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል ዝናም ዘነመ ወሓይዝ ወሓዙ ነፋሳት ነፈሱ ነቲ ቤት ደፍእዎ ወደቀውን ኣወዳድቑ ድማ ዓብይ ኮነ ኢየሱስ ነዚ ነገር እዚ ምስ ወደአ እቶም ህዝቢ ብትምህርቱ ተደነቑ ከመይ ከም መምህራን ሕጊ ዘይኮንስ ስልጣን ከም ዘለዎ ኮይኑ ይምህሮም ነበረ ሰማይን ምድርን ክሓልፍ እዩ ቃለይ ግና ኣይ ክሓልፍን እዩ ሰማይን ምድርን ክሓልፍ እዩ ቃለይ ግና ኣይ ክሓልፍን እዩ ኣምላኽና ስለ ቃሉ ተመስገነ ይኹን ፍቃድ እቲ ሰማያዊ ኣቦይ ዝገብር
تأساس زياء نسي من قصة أملاخ زور سمبر قويتاي زبل بعافو بخنافر زملخني من قصة أملاخ هاي أتنين زي أنت خينا أنت أين نقبر زلنا أنت أخذ فقاد أملاخ أعلنينا أبيكم زلنا نفسنا خنفتشها فقادتي أب سماي زلو أبوي زقبر أمبر قويتاي زبل بخنافر زملخني من قصة أملاخ أي أتني من الأمر خطر عايز يكونون أبزي تطوي عم زلوا أنت دارينا يو تايز بلهم تم بسم كات نبينا تنبيز نقيلهم ملخت أملاخ أرصيحهم تخكل بسم كات ما أجانين توصينا بسم كات ينزلوا بسم كات نبينا تنبيت بسم كات ما أجانين توصينا صبوا قلم بسم كاد ما بزح تأمرات دوي قبرنانينا إلهم هو غيركم تريون لهم تن زت قبرة تنبيت بسمو أجاني تموت بسمو تأمرات مقدار بسمو حجنا من حيلي يسرح زلو سمقويتا نعمل حيلي يسرح زلو ستم أيكونن ستم أيكونن حجب زي شيطان يعشي وكايو يخون لك أمو لبخا خالق السخم زونينا يقبرو سخام أملاخ زلها أملاخ مسخا زلو مسلكات تعشو تسرح أملاخ انت سرح خاص هيوات كافو قادو تقبر زلات ما سفرح أملاخ تقولو حجين خالو تقلقلو تهبو نزم بكنا أبزبح نكرم تزمهرون زلو بعلا بنا بمرقتاسي بدا أزيات قر مني من ماليش كاتم ببكايا نبي إلياسي أتي نقص أحب مسبع على بيتو إيزابيل كواتل ومسدلو هادي من برخا خير إيز بلنا أبت برخا أملاخ بمتاجر قلبو سجان حبستنسي بري كواخ جيرو سديدلو أنصار تفطروا زخانة يبل كواخ انت عايز قبر سمع بالله أملاخ لي هو قل ناتي نبي زابير من تي تخوض زلها أبكند دحنات ناتي تقع ناتي وحسننا تدلي كامن تهدم علىها أنا كو إذا دحنا أبلها أنا أبعد أنا أبقدام أنا وشتا أبقزا أنا نبي تهدم علىها زبل كواخ غيرو مقبخ خلو نري مو كواخ سرح زي أدير زلد سرحه من قصة أملاخ قرص جيب هاي فعلن نبلا عامة النبي زي أدير بعشنات كمالا لسك الله أي تغيد هنا بلوك زي أدير خيد أنصارو مسكدة أدقى توطيحنا خده خلو تأدقى متى فينا أبقدمي وملاخك زي أدير سيفي حيزوس أني حوة تأدقى اللاقي سحالفة نتأدقى هاريموها كلا يكون متقاتيموها ساتري وسقنا يريوني مهنياتو أنصار زي أدير خيد زلو نتي هلا يجزئبير ملاك يجزئبير كريو يكالن دفين اللو بر مخرج يجزئبير ومكوتنا جلو أي تخيد إسرائيل على كترقمهم أي تخيد تبهيلو حجون هاريموا هلا يجزي سالسا جنا متأببو نساتري أسو زيريو بكيسا يجزئبير كده دليو نتعيش النتخاء خجن حزل الزلة إذا أدق مصدق أسد هاريموا حجون أفاوسيا من تايتهار من الله أنا سنوترو أقول قاليت كاي قدم حجر خمس جرا كافل لتيلات قدم حجر خمس جرا كافل عيد فلتن هنا أبز جزيزي تبقدميو سيف حيزو زصبي يزلو ملاخ ترى يومو عشان نتبلع مجزي أبير بعد جير جانيحو موزع عد جزيء كم زوج لازم قبل سرح أملاخ سدد سرحت من قصة أملاخ تورسيان أي فعلن كم يكونن وقال أنا زي من تايب له ماله يتذكر كله سرحين تمثل هو مكتصح لهم سلوك ذا لغة غير له لو ما علمنا بزحنا يتحسوا التنبيت تنبينا تأمرات غيرنا فوجنا لهم بزح زي يتاللو كابهم كم زخنا غيرمون قربوا بمن زين قبر لنا خوينا قد خوينا برفوس موت وهبنا دينير نكون وهاب أفلقه كاب قصنا قدم عيننا عندي من الله زلوا لعليكم من هنيت ولا حد يلا
እዚኦም ተነቢና ጌርና ዝብሉ ዘለው ብስም ማን እዮም ትገብርዎ ዘለው ብስም ክርስቶስ ክርስቶስ ከአንሁ አነ መድኃኒት ብለና ኣሎ ስለዚህ እንታይ ኢሉዎም አቶም ገበርቲ ዓመፃ ከቶ አይፈልጠኩም ኢሎም እወት አገልግሎት ይብዎ ነይሮም ብግዳሞም ግን ዓመፅቲ እዮም ብውሽጦም ዓመፅቲ እዮም ከቕርቡ ይኽእሉ እዮም ግን ዓመፅቲ እዮም እቲ ቁርባነቶም ዝቆርብዎ ዝቕበልዎ ብእምነት ዝቕበልዎ መድሃኒት እዩ ክጽልዩ ይኽእሉ እዮም እቲ ጸሎት ነቶም ዝጽልየሎም ክሰርሕ ይኽእል እዩ ንሳቶም ግን ዓመፅቲ እዮም ህይወቶም ግን ኣይኮነም እዩ ዘሎ ንስሓ ክቕበሉ ይኽእሉ እዮም እቲ ዝንሳሕ ብእምነት ዝገበሮ እግዚአብሔር ክቕበለሉ ይኽእል እዩ ምክንያቱ ሕድገት ሓጢኣት ካብ እግዚአብሔር እዩ ንሳቶም ህይወቶም ተዘይነቢሮምሉ ግን ገበርቲ ዓመፃ እዩ ዝብሎም ካባ ይርሓቁ እግዚአብሔር ከምዚ ከምዚ የድሕነና ብውሽጥናን ብግዳምናን ሓደ ክንከውን ይደሊ እግዚአብሔር ብውሽጥናን ብግዳምናን ሓደ ክንከውን ይደሊ እግዚአብሔር ኩሉ ግዜ ዝብላ ዛ መዝሙርና ለምንልና ትብል ለምንያትልና እንዲያ እሳት ለምን ያዘላ ሕጅውን ሕያውያ እቲ ዝለምነ ተኸኸውን ግን እንታይ ኢላትና ነይራ ንዓና ንስ ዝብለኩም ኩሉ ግበርዎ ምዝያደ ተሰማሚዓ ፈቓድቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ዝብለኒ መንግስቲ ኣምላኽ ኣይወርስን ለምንና እናበልኩም ካይተብሉኒ ዝብለኩም ኩሉ ግበሩ ክኾነልኩም እዩ حواري ጳውሎስ ድማ ኣብ ቅድመ ኣምላኽ ገበርቲ ሮሜ 2:12-13 ኣብ ቅድመ ኣምላኸቶም ገበርቲ ሕጊ ደኣ እምበር ሕጊ ደኣ እዮም ዝጸድቁ እምበር ሰማዕቲ ሕግስ ኣይጸድቁን እዮም ጻድቃን ኣይኮኑን ይብል ገበርቲ ፈጻሚ ክትከውን ሕጂ ብሓይልና ኣይኮነልናን እዩ ብሓይሊ ኣምላኽ ግን ምስ ኣምላኽ ኮይና ምስ ክርስቶስ ኮይና ግን ነቲ ሕጊ ክንፍጽሞ ይኽእለና ንሱ መጀመርያ ንሕና ድኹማት ምዃንና ክንፈልጥ ኣብታ ድኻምና ሓይሊ ክኾነና ነቲ ዘጉደልና ክምላኣልና ናብኡ ክንጽጋዕ ስለዚ ገበርቲ ቃል እንታይ እዩ ዝብለና ዘሎ እንጂ ሓዋርያ ያዕቆብ ድማ ኣብ ምዕራፍ 1 ገበርቲ ቃል ኩኑ ርእስኩም እናጠበርኩም ሰማዕቲ ጥራይ ኣይትኹኑ ገበርቲ ቃል ኩኑ ርእስኩም እናጠበርኩም እናታለልኩም ከምዚ ስለ ዝኾነት እንኮ እዚኣ ስለ ዝኾነት እያ ወባዕለ ብቀሽ ከምዚ ስለ ዝኾኑ እኮ ባዕለ ብቀሽ ዝሓልፍሉ መስኮት ኣለዎም ዝበለ መን ኣሎ ዲ ሓደ ምክንያት ክኾንና ፍጽም ኣይክእልኒ እዛ ዕድል እዛ ቦታ እዚኣ እዛ ግዜ እዚኣ ንኹልና ማዕርያ ተዋሂባትና ኣብ ቅድመ ኣምላኽ ድማ ኩልና ማዕረ ኢና ክህነት ይኹን ጵጵስና ይኹን ንግስነት ይኹን ዝኾነ ይኹን ማዕርግ ንድሕነት ምክንያት ኣይከውንኒ እንተዘይሰሪሕካ እኳ ደኣ እንታይ ኢኻ ትኸውን መሊስካ ናብ ፍርዲ የውድቐካ ተሓታቲ ትኸውን እቲ መፀዋዕታና ንኽብሪ ግበረልና ንፅድቂ ግበረልና ንኣምላኽ ነመስግኖ ግን ሓላፍነት ስለ ዘለዎ ኸ ይኸብደና ከምዛ ዘለኹም ማስቕ ኮፍ ኢልና ከነርፍድኩም ሓሸና ሰማዕቲ ንኸውን ታና ናይ ነብስና ጥራይ ንሕተት ሕጂ ግን ቃል ኣምላኽ እንታይ ዝብለና ዘሎ ንህዝበይ ሓጢኣቶም እንተዘይ ነገርካ ተዘይተመስሑ ደሞም ካባኻ እየ ዝደልያ እዩ ስለዚ ንሕና ተሓተት ንኸውን ኣለና እምበር ሓለፋኹም ኣይረኸብናን ዝያዳ ኣይረኸብናን ሰማዕቲ ጥራይ ኮይንኩም ኮፍ ክትብሉ ከለኹም ድማ ይሕመና ወይሌ ንሕና ዲና ዘይ ነገርና ትኽክል ጌርና ወይስ ካብኣቶም እዩ ሰሚዖም ረሪኦም ጽቡቕ ነይሩ ዋይ ቃል ኣምላኽ ቃል ህይወት የስማዓልና ትብል ቋንቋ ድማ መፅያትና ኣላለም የስማዓልና ንኹልና የፍርዮ ጥራይ
كسع معس سمعنا هنكيد صبوق انتنيرو نتو صبوق زي نتقمل سلم تاي أبكن قديمة المخرية خلقص ندحريت من الله زلنا خاين سمعني أبخاتكم من خنتو سعيدة خيكون يفرها اللغي الهواريا باولوس عفالكم من نستوعب المو كمتم جملتو وحطو سنتي ما تفتبلو زبهالو خين غون زعابين ناقهاسوسي زي تقم نجر كتصابات أبو خلوري يوم أتم جملتو وحطو سنتي هاجم تفتبلو عبي الله هيوتنا كندي جزء سمع الله انتهي كتخونا الله زبقل أبيت كريستيان قبرو قلقلات أبكر مع أملاخ عاسمية طفلني أملاخ ويتا يرسعني جن بوت راك تصابيهم بقرب تصابيهم يبلناني أب قدوس لوكاس وانجيل دما انتاي لولو 6:46 سنة من تاي دا قويتا يكتب لنا مو أنا زبلو أي تقبرون قويتا يتبلني أنا زبلو قنا يتقبرون إثنى بايز متسن نقال يسمعوا زقبرون زبلخلو منام كم زمسل كريكم يعيدو إثنى بايز متسن نقال يسمعوا زقبرون زبل كله من كم زمسل كاريكمي صادما إذا بله سبعي لبام سبعي زبلو نزل قال يسمعوا سي زقبرن تلبام سبعي من تاي سريتو أبقوا حسريتو مالتي كوحناني كريستوسي اتفتنا دما نخلتي المعركة مزقاطة من كارينا نخلتيهم نتعاشى زبهال زلون نتلبام زبهال زلون مسارة كريستوس انت خوين جن نفاس يحيلو وحجة يحيلو زناب يحيلو هيودقن تفتنا جنا يترفني تاينا هذا أمك نقبر زد الله زلوا كم مالتي سكت فقاد أملاك كن تاي مالتي من لا يدهون سئنا ينخون من لا يدس إنا ينخون بوزح من قد سنجيرنا يوم حصل بزبلة فقاد أملاك زي أول قال ما توش عسران كل التنكر يعني مو فقاد زيادة كلنا عندي حني كل حين تقولناها بزي أنك نصال لنا مجمرة فقر زيابير بخل حيلهم بخلوا نفسهم ولا حنت زي بالله مالتي تعتبر اتعبين قدام يتنسي عب عسران 30 شعة ثلاثة شعات يسوع ما جاء بيرنا أملاكك بقولوا لبخان بقولوا نفسخان بقولوا حساب كان يأمرخان نفسخان لبخان سجى نفسي منفس حجة ولا حنت كفتت يلن مالتي كفتت يلن كلن يأمرنا فقر زيابير مليو سجانا لبنا فقر زيابير مليو نفسنا فقر زيابير يا مليا حجب زي كفتي يلن عند حركات تعرفوا بزفان يكون كم اللاي كيف تنحر تعرفوا زخاني يكون حي لهم الأي كابتهم يتحن النمبر يتمن فسرهوس زو خاب حنت نفس مسوات أسي أبرها غزور دحر مصنح نبين خينو نفتاز نبركوا هذا أخم الله سمنت خري عيلو أنت تملس أنت هكذا نزني حتى يزبل تخستيرا سريعة أن حتى أي ملأت كله بتخات تحيزي أي فعل كنت تبلسي طريقة أني حتى أوه مزي أمشيتي أنا عملت أنت حزمتها خوز خفو شوعته ملو تقاطعتي روا مالت شوعته هذا غلط النبلنا خين قصر ملو تقاطعتي روا مالت
بملؤ توقعات إيروا تاي سلا زخانت رايات عنيها مخفتات يبلنا نحن فقر أملاخ قدفت يبلنا نفقر أملاخ كنحاسب كلنا نفسنا سقانا يأمرنا بخمي نخبر لنا أنا أملاخ أب حانيت أم فللاي أب حاسوت أي تصمدنا هلنا فقد أملاخ مبارزي تخبأ زيتي نس نعات مسلا دمايلو نبصايكا كم نفسها أنا بصاي فقري ناي زي أبير فقر مجلس إيتيا مهنياتو زي أبير قويتا بعلو سلا فقر بصوتو سلينا سعموت يفكرنا نعمل تفكره تخينكا يتعمل تفكره بجاز حلفلو كتفكرون كتخبرون ما يقدر يتخون واقو سلا تفلطو ورق ودي قدس نحز دول سبع لنا يكون ورق سبليت اللي تزبل فرقنا كو حسابنا الرقاقز نينا نقبره حيزنا اينا نغيب حقيقة تخبر نقر تخبر سب زي أبير زفكره نحن ما نفكره بحرك زي أبير إنسان زخون مالتي تتعطلي حامية شارع حاسد كمن يتمت زلا كفت بوتا سل زلات الناس سيطان زملاء مالتي سيطان زملاء كفات نفس راي نفكرون هنا أمن الرسع عنه جزيء سيطاني ملاء زي أنت تقول أنت فقاد أملاح نزين كم يقرنا إنا خنعبي ينزل لنا أبزن كلفت تأساسات زي أسنسني كل نقر تتقليل الليل أبزن تسريتنا منفسه وعنوت كنا عبدها أيدلي هواري أبي أطرس دما أبكال أي ملغتو معراف حادي بو أبتا خبرتن عباين تسفى زي خبنا أب عالم بفتوة سقا كابزولو طفات وزيهم تماقلتي عملخاوي بهري من تخطكونو كابتي أب عالم زلو فتوة سقا وزيهم سي تماقلتي عملخاوي بهري يخطكونو عملا نا عملخ طباي نا عملخ طباي انتايو فقري محرات لوحات حقي حيوانات إذا بهريات زي تماقل تخطكونو يبل حجنا عملخ بهري زينين اتحاد وقال هذا اسم مصنع زلو كابتي سورن منشان زخانه ديابلوس مصنع له እንደ አሪሉ በትጋሃት ዘበለ ተጋለሉ አበእምነትኩም ደግነት ወስኹ አብ ደግነቱን ፍልጠት ወስኹ አብ ተጽቡቅ ተግባርሲ ፍልጠት ወስኹ ምኽንደይና أب بيت كريستياننا خم عارف تمرتي يفسس الله سولسن عربن تمرتي متحف قدس أب جزها خم كذا تولو تخل نتوقع من لكم بيكون هون يداوكم حافظ بلن تزمنكم بساعات أفلت أزلكم الله خم تمرتي متحف قدس نايم شت ولا مسحالة أبتنا بيت كريستياننا يوتيوب ديو فيسبوك ديو أتوين ذا أنا دلك هالسمعة تخل كنت نتوقع من لون هنو ناي دبر سلام مداني عالم لايف تبايلو يوتيوب علنا فيسبوك علنا قالوا كان دعي ذنبك انا ونقبر خوني ام فتحاد انتي غرام يمزبلو انستغرام فلتت وسخلو يبلنا فلتت كا بننباب بنسمع بنستفاف ازمص أبتا فلتت دما مقتا رأسخا عيف عليه يا أخلني أبتا مقتا رأسخا دما عقلي تعكستي حماق نقر كسمع تخل زحرق نقر كسمع تخل زوجه نقر كسمع تخل هاي تقبر تعكست هدي إلكا تمرمرو تريو لما ممكن كي سمع ما يخلنه بتني أنا بلوت وره أبتا عقلون فرات እግዚአብሔር نوسخ أبتا عقلي فرات እግዚአብሔር نوسخ
عقل زقبرنا فرحات እግዚአብሔር እንተለይ أبت فرحات እግዚአብሔር دما مفكار حوات ريهم تمام እግዚአብሔር فرحات كون كاي حوات كاي تفكر مفكار حوات እት مفكار حوات ون فقر كله أبت فقر كله يكون نزل ነገር እዚአን እንተ ገበርኩም እንተ ማዕበልኩም ወን ምግባርን ጥራይ ዘይኮነ እስኪ ምዕብል ድማ ኣለዎን ከዓብ ኣለዎን ምክንያቱ ዝኾነ ይኹን ከፋት ነቓዕ ኸይርከብ ኣብአን እናዓበዩ እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ ንምፍላጥ ጎይታሲ ከምዚ እንተጌርኩ ሃካያትን ዘየፍርዩን ኣይትኾኑን ኢኹም እናዓበኹም ተኸድኩምሲ ጎይታ መኑ ንፈልጦ ዘለና መስለና እምበር ክንዲ እዚኣ ኮይና ዘይንፈልጦ ንኣምላኽ ንኣምላኽ እንተንፈልጦ በትን ብዓቕመና ኣፅሚ በዚ ንኸደ ዘለና ሂወት ኣይምኸድናን ኣይንመረፅናዮን እቲ ነዚ ነገር እዚ ዘይብሉሲ ይብልና እዚ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምፅራዩ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ ኢሉ እዚ ነገር እዚ እንተ ዘይብልናሲ ካብ ቀደም ናይ ቀደም ሓጢኣቱ ምፅራዩ ዝረስዐ ዕውር እዩ ኣብ ቅድሚኡ ጥራይ ዘሎ ዝርኢ እዩ ይብለና እሞ ኣበይ ኣለና ኣይና ዓይነት ፍረ ንፈሪ ኣለና እቲ ንእግዚኣብሔር እታ ትእዛዝ ተን ትእዛዛት ኣብ ክልተ ተጠርኒፈናልና ኣለዋን ተን 10 ትእዛዛት ኣብ ክልተ እታ ንእግዚኣብሔር ኣምልኮ ሰንበት ኣኽብራ ጣዖት ቅድሚ ኣምላኽ ምስልን ስእልን ኣይትስገድ ዝብላ ተን 4 ኣምላኽ ዝበልአን እዚአን ንእግዚኣብሔር ኣምላኽካ ብልብኻ ብነብስኻ ብሓሳብካ ኣፍቅሮ ተመሊአን እየን እዚአን እተን ትሕቲአን ዘለዋ ድማ ካብ ኣቦና ኣደን ጀሚሮ ነብኻና ዲኻ ናኽብር መዋእልካ ክነውሕ ኣይትስረቕ ኣይትሓስቡ ኣይትዘሙ ኣይትቕተል ብሓሶት ኣይትመስክር ዝብላ ዘለዋ ከዓ ምስ ኣሕዋትና ነንሕድሕድና ዘለዋና ዝምድና እየን ዝነግራ እዚኣ ኻ ብምንታይ ተጠቕሊለን ኣለዋ ንብፃይካ ከም ነብስኻ ኣፍቅሮ እንድሕና ኣምላኽ ተፍቅሮ ኮይንካ ካልእ ምስሊ ብቅድሚኻ ኣይትገብርን ኢኻ ሎሚ ግን ምስሊ ሰባት ጌርና ኢና ሰባት ኢና ንምልኽ ዘለና ሰባት ዝበሉና ልዕሊ እግዚኣብሔር ዝበለና ንሰምዖ ንገብሮ ከዓ زحزني تمالي أبناء تبي توحدون إيش اللي غيرنا ناس جينا خساب حجزي تمهرنا عايشوا كان زاكل سي أبنهم تأنيس ميتهم يميلون كمرعان مو فاتن إحنا هنا أبكر من سرحة زي أبير زي لنا أبكر ما عمله موت زبال تمسك زي أبير زي اللي بس ده قال له مثلا ما أنتهني أب عمتن أب حاسوتن أب شرحن أب مثل لا يندلينا مو فاتن إحنا هنا أبنهم تأنيس مهلاويهم لبلهم فسيمهم أخليلهم زدفويهم كان زاكل يخم خزارة كل أصل يحزن هكا أتى حزب الناس مع عزيز هو من كمان أغات قلت نحن هون مشاروتينا محدثتي حميتي هذا باولوس نجرنا قبل سلازيو قبل منفس كازيو نحن هنقبل زقبانا قن قبل منفسيو نحن ما يبغى أخات قبر كنت كريستوس زبالهم نسختكم سي ما يبغون لا يتدابوا لشيء تقبر زلهم يلوهم يحسوا يعملوا سلازم بحاسة سلاز خصصوا نسبة ناتو قن هيوتو ذيانين قبل زقاقو هدي لنا نسخة منزر رخصة عبدان أملو خطأت تنقلا سلي باسي كني قطع شارع مفللاي زرقرق كنات كثلت صغران وايلا كم زي مسألة كالهون ايو اتهم كم زي زبالة زقبرو من قست أملاح كم زي ورسوا كم تقدم زوالقوة أقدم مبلغكم علىكم زي كم زي زبالة زقبرو من قست أملاح هاي ورسوانيهم فقادي تأبوي سماوي أبوي زقبر نسيو من قست أملاح زورس اتفرى منفس قن انتهي الواقع قدامي تزمتت فرى منفس قنا فقري فقر من فقرنا يا أملاح فقر من فقرنا يسب الحري أبو زحسن كيدا يتدلينا تفكر أنتهم كانوا بسعيتا أي تحاميون أي تحسولون
ንብረቱ ኣይትምነየን ኢኻ ምክንያቱ ናትካ ይምስኡ ዘሎ ንዓኻ እዩ ኣብታ ሎሚ ዝተነበተልና መልእኽቲ ናይ ቀዳማይ ቆሮንቶስኒ እቲ ንድኻታት ዝህብሲ ኣብቲ ፅሑፍ ከም ዘሎ ንእግዚአብሔር ከም ዝገበሮ እዩ ኣብ ምሳሌ 19:17 ድማ ንድኻ ዝምህርሃሉሲ ንኣምላኽ ይለቅሖ ብኸመይ ጥበብ ክንገረና ፈቲኑ ግን ንሰማዕ ኣይኮንና ንኣምላኽ ምልቃሕ ማለት ነዚ ዘለዎ ሚልዮነር ወይ ቢልዮነር በዚ ዝብሎ ብዝናይ ዝዓዲ ንዑ ምልቃሕ ማለት እዩ ክምሰልካ ዝኽእል ምዃኑ ስለ ትፈልጥ ኢኻ ባንክታት ክንከፍሎ ንኽእል ዘይ ዕዳ ይህባና ድን ልቓሕ ይህባና ዶ ደቂስና ዲና ትኽሲልና በሉ ከምዚኣ እንተኾይና ብቀሺ ክውስኽ እዩ ክቕድኒ እንታይ ኢለኒ ንብላ ኣደ ስዋ ክፈልሕ ከሎስ ሽሽ እናበለ ኣጥሚምወን ማይ ወሲኸናሉ ስቃ ይበለን ወሲኸናሉ እንታይ ኢለኒ ዝበሃል ሽሽ ግደፍ ክንጋደፍ ንስኻትኩም ድማ ድቃስ ግደፉ ኣብ ቤቀሽ ከቋርፅ ኣርዳእኒ እዩ ድኻማ ኣሎ መምሳይ ኣሎ ኣፍትን ክንበፅሕ ግን ምሽትለይ ሓደ ኣቦ መምህር ነይሮምና እንታይ እንዳገበሩ እዮም ከምዚኣ እንዳገበሩ እዮም ዝኩሕኩሕዋ ትኽስተ ኢሎም እዛ ርእሶም ክሕኩሕ ሓቢሎም የባረሩዋ ፍረ መንፈስ ዕርቂ ፍቅሪ ያኽለኒ ምባል ሕያውነት ህድኣት ያኽለኒ ምባል እዩ ስለዚ ፍረ መንፈስ ክንፈሪ እቲ ንድኻ ዝምህርሃሉ ንኣምላኽ ከም ዘለቅሖ ኣምላኽ ብዕፅፊ ዝፈዲ ስለ ዝኾነ ስለዚ ኣብ ህይወትና እንታይ ይበቁል ኣሎ እንታይ ክፋት ኣለና ማይ እንድሕር ነጢብና ናሕሲ ናይ ገዛና ስቕልና ንሪኦን ኢና ነታ ተንጥብ ዘላ ድኢና ክንሓትማ ክንክእል ኣለና ኣብ ህይወትና ድማ ከፋት ኣሎ ንእግዚአብሔር ሙሉ ብምሉእ ዘይግዛእና ህይወት ኣለና ስለዚ ድማ ምፍልላይን ሓሶትን ሻራን ዝበዝሓና ዘሎ ምቅትን ቅትለትን ዝበዝሓና ዘሎ ሓሶት ኣብ ነንሕድሕድና ዝበዝሓና ዘሎ ክፋት ኣሎ እዚ ክፋት እዚ ናይ ሎሚ 2 ሰሙን እዩ ማለት ምስቶም ደቅና ጌሽና ከለና እንታይ ትብል ትምህርቲ ነይራ ኣብ ወንጌል ማቴዎስ ምስላ ዘርኢ ስርናይን ክርዳድን ጎይታ ዝዘርኦ ስርናይ ኣብቲ ግራት ግን እንታይ ረኺቦም ክርዳድ ደቂሶም ከለውሲ እቲ ፀላኢ ሰናያት ዘርእሉ ጎይታ ስርናይ ደኩም ካን ዘሪእኻ ነርካ እዚ ዳ ካበይ መፅኡ ምስ በልዎ እንታይ ኢልዎ እዚ ፀላኢ ገይርዎ ዘሎ መዓስ ደቂሶም ከለው ደኺሞም ትኽስ ምስ በሉ ኣብ ቤቀሽ እናተዛረበስ ሓሊፍዎም ንዓና ይትመስልን ክንደክም እንከለና ካብ ቤተ ክርስቲያን ከነቋርፅ እንከለና ካብ ምሳሕ ከነቋርፅ እንከለና ካብ ፀሎት ከነቋርፅ እንከለና እንታይ ይዘርእ ነታ ቤተ መቅደስ ኣምላኽ ሲ ጎሓፍ ይድርብየላ ዘይጠቅም ክበቁል ይገብር ኣብ ክንዲ ቃል ኣምላኽ ኣብ ክንዲ ፀሎት ሓሜት ሓሶት ኣብ ክንዲ ፍቅርን ስኒትን እንታይ ይሕሸና ፅልእን ሻራን ምፍልላይን ይዘርእ እዚ ከዓ ፍቃድ ኣምላኽ ካብ ምግባር ይዓክሰና እሞታይ ንዓይናይ ፍረ ንገብር ኣለና ዓይናይ ተግባር ንገብር ኣለና እስክን ነብስና ንመርምራ ተኣምራት እናገበሩ ትንቢት እናተነበዩ ሕማማት እናፈወሱ እኳ ኣይፈልጠኩም ዝተባሃሉ ኣብ ቤተ ክርስቲያን ጥራይ ኮፍ ብምባልና ክፈልጠና ከይንፅበ ኩሉ ክንገብሮ ንኽእል ኢና እዚ ንገብሮ ዘለና ኣገልግሎት ኩሉ ክንገብሮ ንኽእል ኢና ምክንያቱ ኣምላኽ ነቶም ዝደለዮም ከምቲ መእተው ዝበልናዮ ብእንስሳውን ዝበፅሕ ኣምላኽ እዩ ብዘይ ኣመንቲ ገይሩ እውን ዝበፅሕ ኣምላኽ እዩ እምበኣር ፍቃድቲ ኣብ ሰማይ ዘሎ ኣቦይ ዝገብር ዳኣ እምበር ኣቦይ ጎይታይ ዝብለኒ ኩሉ መንግስቲ ኣምላኽ ኣይወርስኒ ፍቃድ ኣቦይ ከንታይ እዩ ፍቅሪ እግዚኣብሔርን ፍቅሪ
بصاين كم نفسها حلفا نفسهم كان تازي بلنا حلفا نفسهم كازي بلنا كم نفسهم كويلن كم نفسهم ما فقري لو هاي عقاليا ناتا يتدلنيا فتناتا سي يتدلنيا يتمنيا تقبر الله زعبي اللي زلوا أي تحسني أي تحمني شعراي بالله أبقى مفر لا يلن فقري ما فقد أملاخ إذا أبى فقر خن مالالس فقري خن مالالس إذا أبير أملاخ دقفنا كم توم عيفلتكم يجبرت عمل أزبهلو زي فنزي أتم نهب بروخات نعو زبل كنسمع من خازور رهالوسي نجزي أبير كم زلقحه أملاخ زفكر إن إحنا ما هنفكر يقبعنا أملاخ فكرنا إن إحنا ما هنفكر يقبعنا زيادة حداش إزاز كويلنا زيادة إزاز يأززكم الله سلسلة فقط أملاخ زيادة فقط سمع وأبوه نقبر نزينا تطوعنا أتدي فسعر زوجة من شيء موتنا انتفاعتنا نزخونه لم خلنا نادي يقبعنا رجيتنا إلينا هنحلف زقبعنا كبر المسجانا أن أملاخ يكون أملاخ سلا قالوا تمسجانا يكون سمعنا يا بلبنا حضره سلام مع التجبر لنا ذاي كم يعديركم كلكم كم يكنيكم توم مبرحوق أب قربا أب تفلالي برنات علم كمكم بمرخب بزهان كابليتي سعدا سعد زيام سانا حبيركم زلكم أبوتات أديتات أحوات أحد أبزز زلكم سلام زيابيهر نعقاتكم يخون كم وين مزمران أحواتنان دكنان زماري ملاختي يسمع لنا أبونا أبيك أشتسفم قال هي وتسمع لنا نتي سمعنا يو قالوا دما كنا برلو ناملاك نقلقللو بمنفس كن عبيلو دما زيابير يحقزنا حانتي عوش تغي نغسم أغلقو أبو أشتسفم سي موت زبهالسي مش أملاخ زي اللي يقبل كله حانت نجار تذكيراتني نالبات كن محجون سميعكم ما نيركم تخونوا حدا نفع سباخ كاهن معالطاوي حدش أرئستن دامسي مصوعتا قبر فلاير زرق حمو حدا زمصو زي بلو كل قزي بين يطرح سبخ مش بزحة قن حدا معالتي لو معالتي بيت كريستيان ميتال لامو صباح قبر بيت كريستيان يمو نبيت كريستيان كتقبروا كلهم مسيل مسعدمه كلهم مسيم مالتي كلهم مسيم حج إلى ذا غزا فتحات غيرو صندوق أبزي الله دهراينة صندوق كفيتو بل كلهم ببتارا المجلس السماوي وارث كان دابلكم كيديلو مالتيو حجي تا صندوق طرحه ابوش اغنتا يالا مسيات الله دين تولو بصميم زريو مغنيات بيت المقدس منينا نحنا اينا بيت املاك منينا نحنا اينا حجي كان دي ايلم افهم قام بيتم خدو مغنياتو ساخا ميت كازل لحات وللاتا في الاسرا مالتي تا مسيات مو تزنقرنا زلو قالوا دما كنمرحلو نفسنا عدوالو دما توهيبنا زلو عدمه زخل بعالمنا نريد زلنا كنتات مسوفرو زي تملسو مسقشو نابوتهم دما كي تملسو بزوصو ترف زلو نريد زلنا نحنا كاباتهم كنمهر ساتهم زي فلتون نحنا فلاتات نحنا طوينياتات كنا نبر زلنا مو
እንታይ ዝመጽእ ከም ዝመጸና ይንፈልጥና እሞ ነቲ ቃል ኣምላኽ ሰሚዕና ሰማዕቲ ቃል ዘይኮኑሲ ወይ ድማ ጎይታይ ጎይታይ ዝብለን ዘይኮነ ነቲ ቃለይ ሰሚዑ ዝገብር እያ ክንማር ኣምሲና እሞ ኣልፊና ኩልና እንተግባር ሰሚዕና ክንገብር ነገርና ክንጸድቕ እግዚኣብሔር ይሓግዘና ሓውና ደብተረ መልእኽቲ ኣለዎ سلام خمي خنيكم معكم دلو شو متزابهر تمسكن يكون قرب حابريتا لو انا لومو تعقصنا يكون تي قدامي حابريتا خمتي لمود لوم أبزي سنبت لومي بحاجز شحن حموش تميتين إسران حادن اسمع أنا بكش سلسلة عاوي سعوي جزار برد اسمع إلى المسمع وصلوا مركز قسم إذا عرفتنا أينا أما حجي أسمعكم دلو عاوخ دلو صوب لومي تأكبه بمبا شحن حموش تميتن إسران عدن حانت الدماني بيت مرتي سنبت زي سامويل خطحق سيئة حموش تميت أرشي حاجة زيبان هلوا بتوصاخي حادة سدرا طوافة مسيوم نالو حانت الدما ويلي مسينا لهلوامو نخلقهم نمسك لكم صومناوي يذكركم اللخو أب ቫይበር ዝነበረ ናብ ዋትስኣፕ ነግዕዞ ኣለና እቲ መልእኽቲ እሞ እንተደኣ ቫይበር ትከታተሉና ኮይንኩም ናብ ዋትስኣፕ ትኸዱ እዚኣ እቲኣ መራኸቢ እንተደኣ እዚአን ሓደሽቲ ሴልፎን ሒዝኩም ኮይንኩም ናብቲኣ ስእሊ ናብቲኣ እዚኣ ቦክስ ትሪእዋ ዘለኹም እንተደኣ ጠሚትኩም ናብቲ ዋትስኣፕ ከመይ ከም ትኸዱ ከተርእየኩም እያ ስልክኩም መዓላ እሞ ناب واتساب كعزو نزخركم علينا زحالف صمون تزاري بنيرة حجون تذكركم عمد عال ناي كيدانا مرات بتاستيان اب فيرجينيا August 23rd كبرالو نت مقد ختعملنا خلي ساب خمس خيد خم عينة أوتوبوس خم نحس بلان خنقبر ختعمنا حاونا سلمون سبب زقبالومو بجاهم قلتيفكم تمسكبو شعو عبايديا يشتيدي أوتوبوس نص تدفع نقبر عباي أوتوبوس إذا نكدوم نمتاي زيوم بترستيان بزح قبروا لنا حاموس بزوم نتيوم دكنا نودات نوالد نسرا نخلهم زخون تمرتي بزوم قبرالو تلادقهم زي ساتفو خوينهم مستيناتهم حدمة زلو وموابس حدز عاويو دياكونن سبيتهم خوينهم زقبرو تمرت سلازخانة خط الساتفو نعدمكم علينا زخون نقبرو زلنا نتمزا تحرينا نزبي تفتين قم حدرو تدفع نقبرو زلنا دكنا صبق يانا خنهرهم صبق يانا دما قانا عبيومي توساخي لومي تيوم فان ريزينج قرص قريبا مالو زحالف الصمون زخاخيركم نيرة لو مجن زحاجزنا ونسب سلازلو نتسابون خنذكرو خنزخاخرو قفتن سلازولو نسي عادي ما يوم على خمو تيوم فان ريزينج أزمتكم قلتكم الزخاخر تكبرنا
سلام كم عاديركم تبارك الله تمسكنا يكون ناي لو متينا دلنا كم زي بطرس بولو دكتور بطرس كورسي دالينا لنا كلكم كتساتفون كتكافلون نقعد معكم هنا سي أنا هذا السايت ريتا مجمريا إذا قد بيحج خمسة نبرناكم إذا حداش فاندريزين كوميتي بقيسنا خمسة نبرنا قليسنا نيرنا جحانتي قلصلكم زالي إذا تيم بطعمي بتورنفون بنايمة حجاز حاليوتن بتصبو تقيد الله بتوساخي كابكتال جزيرة نقول طين نمبر صفح دبلة ناي فاندريزين بروجراماتون أب كمتأتينا لنا السخاء كابزي كابنات راح ليكونس كاب بدقز مس زيادة كان كافلن تي نحنا بحلنا تاشم دار أناس بزيادة خالي كاب دقة فاندريزين ناي مقبار زبر الحساقي نايلو مجن تحت عدي ما دلا زناي كرسي قريبنا زلنا كرسي انجرا فتفت كيجا فتفت كينجا مسروقو أدالينا لنا تي واقو خاني متانة فاندريزن حجز ناي عصر طرشي مدينا لنا مالتي نسو بيتكم من دحر كاش دي حاسكم بزال اون كخفلكم بكال قمت دينا لنا تي زال كوتر نمبر حجاي ترسلوا على تي تيكيت بشرط بكلمة لو نسام كنا نروحهم مقرية وي بكاش تقبلون وي بزال كاله تي نايزوم أغالاتنا لقاسة ونخنقلس تي نلوم خموصو زي كالوسي انكم موي لوم وفيان سقاب اللي حمشت نتي درو اواتينا لنا كم وصل لدي كالوس انكم يلميونا مالتي قد محج هاني أبكي بوتينا مسجن كناكم نام بعد الله يرحمن تقدم تي فاندريز قبرنا يون سقاب سلسة شح أتينا لنا مالتي صالح عجزكم صالح ناتكم مستافن سيزن كلنا نغطل بحبيبنتي مورجيج نخنكفلو نحجزنا إذا عينت تفتاتنا كايدا لنا مو لومي نورسي مسانا تساتفو رايمو خمزي تسبحوي كل الوي زي ناي كورس مدب ناتي ناي مورجيج كاب أولات اللي كحنا زلنا نمخفال مدب زوتانا يو سلازي كل خاتكم كم تلومود كتساتفوا نبركم إذ قرص زفاني كاب ماتريال جميرو بعدنا ينادالينا قالينا مسان استنات ماخيرنا قالينا ون كاب قال أولات عديمنا زقبرنا قرسيمو طلعون كرسيو أين دار كام ساعد ليكم هذا يا غنيل يعني لنا فاندريزنج أملاخ مساخو مخون تزحاسكم محاسب ما يسالتلكم مودة لو مقرمكم يو مصبي أشي تصفو يتزاربنا نيرنا جن حانت تمرتن يرنا لو من تايلنا فقاد أملاخ زقبر مبر قويتاي زبل منقست እግዚአብሔር አይወርስን ይሉ خالايت تمرتخن تاين هيرنا نفس خاص نحو خاصي خم نفس خاراي حجي حنت قرب نقرأكم برهانة تغلى زي فلت سمالودي كلنا نفلتمش خمان قال يوم بورد مسمس أخو برهانة خابز خيسي
ኢንተርቴይኒንግ ኣይኮነን ዘሎ ትዛረባ እሞ ድቃስና ትምፃልና ኣለካ ኢሎምኒ ብርሃነ ክኾን ኣይክእልን እየ ግን ብርሃነ ሓደ ዝምህረና ነገር ኣሎ ሳባ እንታይ ኢላትኒ ብርሃነ ምስ ወዲ ዕፀር 4 ዓመት ሰብኣየ ገዛ ይነበረን ኢላትኒ ኦኬ እሞ ሰበይተይ እዚኣ ኣብ ገዛናይ ክትኸውን እያ ሓዳርና ክንሕሉ ኢና ኢለያ ማለት እዩ ግን ሎሚ ንግሆ ብርሃነ በሎ መስለኩም ራፅ ብራፅ ኮይኑ ሓፂን ይተክል ኣሎ ንብርሃነ ከመስግኖ ይኮነን ብርሃነ እግዚኣብሔር እዩ ከመስግኖ ግን ንኩልና ትምህርቲ እዩ ዝህበና ዘሎ ብርሃነ ሰርሐይ ወዲኤ ተርም ወዲኤ ኢሉ ሰርሑ ይገደፈን ንምንታይ እዚኣ ቤተክርስትያን ገዛይ እያ ቫይስ ፕሬዚደንት ከለኹ ገዛ እያ ቅድሚ ቫይስ ፕሬዚደንት ምዃነይ ገዛ እያ ድሕሪኡን ገዛ እያ ኢሉ ስለ ዝሰርሕ ኣቦይ ቀሺ ብዛዕባ እቲኣ ቀብሪ ናይ ቤተክርስትያን ክነግረና ከሎ እዚኣ ቤተክርስትያን ከዘክረኩም ዝፈቱ እዚኣ ቤተክርስትያን ናይ ኩልና እያ ኣነ ኣብዚ ቅድሚኹም ጠጠው ኢለ ተወሳኺ ልዕልኹም ሓይሊ የብለይን ዓቕሚ የብለይን ግን ሕጂ ሓደ ሰብ ቫይስ ቼር ክኾን ስለ ዘለዎ ኣብዚ ኣለኹ ፅባሕንኮ ሓዲኹም ኣብዚ ዘለኹም ኣብዚኣ ጠጠው ኢልኩም ከተዘክሩና ኢኹም ነቲ ዝግበር ሕጂ ንምንታይ ኢኻ ሞ እዚ ኩሉ ትዛረብ ዘለካ ትኢልኩምኒ እዚኣ ቤተክርስትያን እቲ ቁፅሪ ናይ ኣገልጋሊ እንዳጎደለ እቲ ዘገልግል ብዙሕ እንዳፀዓናዮ ኩልና ግን ተገልገልቲ ኮይና ንመላለስ ኣለና ብዜና 4 ወርሒ ዝረኣኽዎ ሓደ ነገር ተሃልዩ እዚኣ ቤተክርስትያን ብዙሕ ነገር እዩ ዘድልያ ዘይተሓስብዎ ኣብ መንጎ ሰሙን ዝበፅሓኒ ቴክስት ኣፍ ደገ ተሰይሩ ገረብ ማይ ዘስትዮን ሰብ የለን ብድሕሪ ቤተክርስትያን ዘሎ ሰዓሪ ነዊሑ ኣኽፊሉ ፋንድሬዚንግ ከም ዝደልዩ ኣማኻሪ ጠበቓት ፈለጥ ዲኻ ሰብ ዝሓመመሎ ሕክምና ነዚ ዝደሊ ኩሉ መዳይ ኢኻ ትሰምዖ ውሕዳት 7 ቦርድ ኣባላት ነዚ በይንና ክንገብሩ ንኽእል ኢና ወይ ተገርናዮ ድማ ገሊኡ ሸለሊና ፅቡቕ ክንገብራ ይንኽእል ኢና ሕጂ ንምንታይ ኢና ከምኡ ንገብር ኢልካ ሓስቡ ከለኹ በብግዚኡ ሓድሽ ሰብ መፅእ ሓድሽ ድማ ክሕግዝ ዝደሊ ሰብ ኣብቲ እግዚኣብሔር ኣብ ልቡ ክትሕግዝ ኣለካ ኢሉ ሓሳብ ዘምፅኣሉ ሰብ ክመፅእ ከሎ ንሕና ተቐሪብና ይንፀንሖን ኢና ዘለና ሕጂ ምዚኦም ናይ ቦርድ ኣሕዋተይ ተማኺረ እንታይ ኢለ እሞ በብግዚኡ እንዳወፃና ሓግዙና ንበል ቮለንቲር ንድለይ ንምንታይ ኣቦይ ቀሺ ዝበለና እንታይ ኢሎኒ እቲ ፍቓድ ንኣምላኽ ትገብር እምበር ጎይታይ ጎይታይ ዝብል መንግስተ ሰማይ ኣይወርስን እዩ ንኩልና ድማ እዚኣ ዕድል እያ እሞ እንታይ ኢና ከነገልግል ኣነ እቲ ናተይ ስራሕ ምስ ሕጂ ኣብዚ ቤተክርስትያን ዝልዮ ዝኸይድ ኣይኮነን ኦኬ ቢዘን ትበሃል ድማ ፋውንዴሽን ከም ዘላትና ትፈልጡ ዲኹም ደገ እዚኣ ቤተክርስትያን ዘይርከበትሉ ክትገብሮ ግን ትደሊ ፋውንዴሽን ጠጠው ኣቢልና ኣለና እዚኣ ፋውንዴሽን ኣይትፈልጥዋ እንትኾኑ ብዙሕ ብድሕሪት ብዙሕ ስራሕ ኣሎ
حجي حاولنا إساياس قدمه قرب خنقرنا بزعبا زي فاونديشن نمنتهز نقرنا هذا له انت قالوا مي بزي تخرسان زي تريقوا خنكم تاغلقلوت ويدما أنس أبزخ حق زي خلين أبزخ من حقسكم تبلو تهاليهم إساياس الزهرب خلو حسبوا له حاولنا سامويل فورم حيسلو فورم ديستريبيوت نقبرينا زياسة بتتمثل سنبتن ريجستر قبرو اليوم ريجستر جيركم فولنتير تقبرو أنا نقرأكم علىه بعلي تفورم كلهم فورم ريه بإيميل ديو بسلك ديو خسر بكم كم يحضركم alright كمزي بطرس قلت صنحة بيزان فاونديشن زبال كان نمسكوا دارجة عملتو قريب المهجي زي كاي قالوا تالو بطرس جي حدش حلفنا مسوسة دكتور بناي كما بوم برنايت بورد خوينا وصلالو أبي هاي لون على لبزي دكتور سقاب جديون سمعار لنا بحصر زوالة كان مجمر نوي حاجة برنانجن أبزي زحلف سلستورحي كابزي منستنا ميريلاند $7,000 جرانت واهبنا له بشم بيزن فاونديشن مالتي زهجين كمبيوتر لاب أبزي بيت خريستيان كجبر سنحنا كمبيوتر سلطانا خبصلن سفهن توسخ سواتون كنا سلطاني زي كاتنا كمبيوتر لاب كالن حبرا والجلوتات حاجز اليوم كابزي بيت رس توسط سنحنا حكمنا اليوم ناي حبرا والجلوت من حاجز توهايلو زقامه ناي بيت خريستيان مداني عالم ناي قبرس ناي كم في زخم زلوم علتي كم استوسكوز كمبيوتر لاب سفهن انتي جنزب توهبنا له جينا سلطان تسوات يدليو جي ولنتنياتات مباتاو ناي كمبيوتر تمرتي سلطان عطيه تقولو ناي نيتوركين ديو كالز عم السلاح تقولو تنفورم الأول تنتوهيبن دلوا $7,000 دروح نتقامل لجميعنا لنا 3 لابتوب 3 ايباد تجزينا لها مالتي إذا نتي مباتاو ناي كمبيوتر سلطانا خالد جليسو كفوت كون يبزل تخصيان زلو أبقال قالون سنكلنا زلوهم وابن مزدفو فلي حاجة زقبرو الواقعات كانت تاتينا سلازي متسو ملوات فورم كلنا ترداقفنا بسرعة سرعة خلينا يوني لي بيزان حجي سبحان شدشتن شح حاجز رخيبة كمبيوتر تمرت دللا كمبيوتر تمرت بينا خمهرو أبز بيت خستاني نخمهرو اليوم حجزوز اليوم أبالاتنا بيت خستان فولنتيز بيت خستاني تيا بيت خستان مو حراي زسكيرنا حجزنا قل توسخي ገንዘብ ነዚያ ቤተ ክርስቲያን ነምሳለ ቲ ኢንተርኔት ንጥቀመሉ ቢዘን ፋውንዴሽን ንቤተ ክርስቲያን ትኸፍል ቦታ ንጥቀመሉ ቢዘን ፋውንዴሽን ንቤተ ክርስቲያን ትኸፍል ሕጂ ብዙሕ ወላ ነትሞርጌጅ ሕግዘና ዝኽእል ወላ ነተኣታው ናይ ቤተ ክርስቲያን ሕግዝ ዝኽእል ተወሳኺ ነገር ክረኽበሉ ንኽእል ግን شعات سبات ريخهم يخهم تشم كتوع خلو دكتور بلاي دكتور صقاب أنا أبزح سرحين زلنا بزح حسابات لنا خنقبرون الخيل قل معسين خنقبرون حجز أتيانا تيسرح سعيد حقزين عيلكم أي تسكفوا بزح سرحين زلنا قل منيو حقزنا الخيل منيو خواخو بزخونة بحث بلو بيزان فاونديشن بزعبا ناي كمبيوتر تمرت أو حكمنا رأي خلنا سخونة أكتيفيتي تقبلوا تدليو ترو بيزان فاونديشن قبلوا الخيلنا قل منيو حق زنا زخل ماني ناخن دولا الخيل انت دا زي فليتنا جرانت تصحف لنا زخل جرانت صحيفو سمت قبل لنا زخل ايديت قبل لنا زخل سخونة دما ادفايز بيترسيان
ክረኸ ክሕግዘና ዝኽእል ሰብ እንተዳ ዘይፈሊጥናዮ ከም ዘሎ እንተዳ ዘይፈሊጥና ክንጥቀመሉ ይንኽእል ኢና ኣነ ውሕልኩም ኣለኹ ግን እዚኣ ካብቲ ኣቦይ ቀሺ ዝበለና እያ እቲ ኣሰራሕ ክንገብራ ተደሊና ኣነ ነቦይ ቀሺ ነገርኩን ኣቦይ ቀሺ ባዕሉ ዝተምሃረኩም ትምህርቲ ግን ኣምላኽ ምክንያት ኣለዎ ክዘኻኽረና ስለደሊ ሓውና ሳሙኤል ዲስትሪቢዩት ክገብረልኩም እያ እቲ ፎርም ኩልኹም እትዮም ክትሕግዙና ትኽእሉ በጃኹም ረጅስተር ግበሩ ይቐኒየለ ሓውና ሳሙኤል ናይ ሳንዴ ስኩል ኣይርስዕን እንድዩ ትመፅእ ዘላ ሰንበት ኩክኣውት ክንገብር ኢና እሞ ንምንታይ ረሲዕካ ኢሉኒ ሶሪ ኩክኣውት ኔክስት ሳንዴ ኣብ ቤተ ክርስቲያን ሳንዴ ስኩል ትገብር ኣላ ይቐኒየለ እየ ደብተራ ኩልኩም ተንኪዩ ኣብዚ ሓውና ደብተራ ኩለ ፀንሐ ሳብ ሓውና ሳሚ ዝዕድል ኣብ ወንጌል ማቴዎስ ምዕራፍ 28 ጎይታ በዓሉ እንታይ ኢሉ ወዲ ሰብሲ ከገልግልን ህይወቱ በጃ ክሕልፍን እምበር ከገልግሉ ወይሉስ ኣይመፀን ኢሉ እሞ ጎይታ በዓሉ ተዛረበ እዩ ከነገልግሎ ኢሉ ደይኮነ መፂስ ከገልግለና ኢሉ እዩ ካብ ሰማያ ሰማያት ወሪዱ እሞ ንሕና ድማ ከከም ዓቕመና ነዚ ተጀሚሩ ዘሎ ከነዕቢ ከከም ዓቕመና ድማ ቤተ ክርስቲያንና ዝኾነ መዳይ ኣገልግሎት ምእንቲ ክሰፍሕ ንእሽተይ ዓቕሚ ኩሉ ተኣኪቡ ኣብ ዓቕሚ ዝኸውን ምክንያቱ እዚ ገዛ ኩሉ ሓደ እምኒ ወይ ሓደ ጡብ ኣይኮነ እንታይ ደኣ ሓንቲ ጡብ ኣብ ርእሲ ጡብ ወይ ድማ ሓንቲ ዕንጨቲ ኣብ ርእሲ ሓንቲ ዕንጨቲ እናበለ እዩ ገዛ ኮይኑ እሞ ናይ ኩልና ንእሽተይ ድማ ዓብ ክኸውን ይኽእል እዩ እሞ ደንጎላ ደይኮነ ድሓን ፀፀር ጥራሕ ንደርቢ እሞ ባዕሉ ታሽሙ ክኸውን እዩ ተንኪዩ እሞ ጸሎት ዳውናፁ ኣነኖ ርስትክሞ ቅድመ እግዚአብሔር አምላክና በለገብሩ ካህነ ከመ ይባርከን ይባርከን ويسألن ድሕን ርስኻ ባርኽ ኦ ጎይታ ህዝብኻ ድሕን ርስኻ ባርኽ ኦ ጎይታ ህዝብኻ ድሕን ርስኻ ባርኽ ክሳዕ ዘለዓለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ዝተባህሉ ካህናትን ምእመናንን ንጹህ ዘመድን ንቅዱስ ህዝብን መሕደሪ ክትከውን ዝፀዋዕካያ ቅድስቲ ቤተ ክርስቲያን ሓልዋ ናብዛ ቅድስቲ ቤተ ክርስቲያን ዝመጻእኹምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስጉእ ዝበልዕኩምን ክቡር ደሙ ዝሰተኹምን ብፍልጠት ይኹን ብዘይፍልጠት ዝገበርኩሞ ምእንቲ ስጉእ ስጋ መለኮትን ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጎይታ ሰራዊትን ወዲ ንጽሕቲ ማርያምን ብድንግልና ሕልናን ብድንግልና ስጋውን ጽንዕቲ ዝኾነት ሓጢኣትኩም ይሕደገልኩም ብዝሓለፈ ይምሓርኩም ብዝመጽኻ ይሓልኹም ንዘለዓለመ ዓለም 12 ግዜ እግዚኦ መሃረነ ክርስቶስ ንበል يمحرنا ክርስቶስ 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 ብዛዕባ ማህቡ 12 ግዜ በእንተ እግዝእትነ ማርያም መሃረነ ክርስቶስ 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 በእንተ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ እግዚአብሔር ያሉ ምስለ ኩልክሙ كل حي تلاقي
حلف ملك بركة قدوسي مع كلنا نصبلنا كل غلنا كل باسنا كاسمرنا قدوس قوم كل دم زالنا كل سجا رسائنا ويتركنا حرب نسأل ليسوس كريستوس ምምፃእና ብሰላም ከም ዝገበሮ ምውፃእናን ኣብ ዘዝመደብናዮ ምብፃሕናን ብሰላም ይግበረልና እግዚኣብሔር ኣምላኽ እቲ ብደገፌቱን ፀጉኡን ረኺብናየ ዘለና ኣብ ቤቱ ምህላው ኩሉ ግዜ ቀፃሊ ክኸውን ፀጉኡ ኣይፈለየና ኣብ ዝመፅእ መዓልትታት ንመሳርሕትና ንመትዓቢትና ናይ ስደት ኣሕዋትና ናብዚ ቅዱስ ቦታ እዚ ናብቲ ዘፍቅሮም ኣቦኦምን ናብቲ ዘማምቖም ሕቑፊ ቤተ ክርስቲያን ኣዲኦምን ክንፅውዖምን ክንድገፎምን ክንማልኦምን እግዚኣብሔር ብፀጉ ይደግፈና ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽና መዓልቲ ካብ መዓልቲ ኣብዛ ቅድስቲ ቤተ ክርስቲያን እዚኣ ምስቲ ምስኡ ዘለና ዝርርብን ጸሎትን ድኻምና እናተላዕለ መንፈሱ እናመላእና ብመንፈሳዊ ህይወት ክንዓቢ ፀጉኡ የብዝሓልና እግዚአብሔር አምላክ ብሕማም ስጋ ንዝሳቀዩ ዘለዉ ኣሕዋትና ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚ ሩታ ቅድስት ሃና ፍረወይን ክብራ እግዚ ሃርያ ጽገ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም ተክለ ሚካኤል ወለተ ሚካኤል ህሪተ ዮሐንስ ወለተ ብርሃን ወለተ ትንሣኤ በረከተ አብ ኢያሱ ወለተ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ጽገ ወይን ወልደ ዮሐንስ ምህረተ ስላሴ ገብረ ኪዳን ወለተ ኢየሱስ ዘሚካኤል ዘምህረት አብዘዘለዎ እግዚአብሔር አምላክ በየማነቲ ኢዱ ዳህሲሱ ሙሉ ምህረት ይሃበልና ነቶም ዘልዕልዎም እግዚአብሔር አምላክ ዓውልን ትዕጉሱን ሂቡ ብምሕረቶም ብምሕዋዮም ክሕጎሱ ቅዱስ ፈቃዱ ይኹነልና ነፍሰ አግብርተ እግዚአብሔር ወልደ ሚካኤል ወለተ ኪሮስ ጽጋሃና አብርሃ ጽዮን አብርሑ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ይዕርፈልና ንመላእ ስድራ ቤቶም ኣብ ዘለዎ ሙሉእ ምፅንናዕ ይሃበልና ካብ ዳግማይ ሞት ካብ ዳግማይ ሓዘን ይሰውረና ንዕለተ ፍርዱ እትዳሎ ነፍሲ ይሃበና ብቑዓት ይግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ነብር ኣቦና ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ለሊት እንጀራና ሎሚ ሃበና ንሕና ንዝበደልና በደልና ከምዝሓደናሉ በደልና ምሳና ይሕደግልና ካብ ከባቢና ባርፈተና ይተትወና መንግሥትን ሓይልን ክብርን ዘለዓለም ናትካ አዴና ድንግል ማርያም ናይ ቅዱስ ገብርኤል መላእክት ሰላም ለክለው ሕና ኸንገሪ ስጋን ንገሪ ያደ እግዚአብሔር ወይታሰብ ሰላም ለክለው ስጋን ተወስተሪ ረማሰንኩም ረኺቦ ለተጸጋ እግዚአብሔር ምሳሌ ኦ ስዚ ደሲር ሐቀና ሀገርና ናፈቶ ኢየሱስ ክርስቶስ መጣና መሐለምና አሜን